የሱስ ኣብ ማእከልና እዩ። ክብሪ ንስሙ ይኹን። ካብ ወንጌል ሉቃስ ምዕራፍ 21 ካብ ጥቕሲ 5 ንታሕቲ ከንብብ እየ። ብስም ጎይታና የሱስ ከንብቦ እየ። ኣምላኽ ይመስገን። 21 ሉቃስ ካብ ጥቕሲ 5፣ ሉቃስ 21 ካብ ጥቕሲ 5 ንታሕቲ። ሓያሎ ብዛዕባ ቤት መቕደስ ብጽቡቕ ኣእማን ብዝወደቕዎ ስልማት ተሰሊሙ ከም ዘሎ ክዛረቡ ከለዉ፣ ንሱ፣ "እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻ እየን" በለ። ንሳቶም ከኣ፣ "እወ መምህር፣ እዚ መኣዝ እዩ ዝኸውን? ኣጋ እዚ ዝኾነሉ ትእምርትኸ እንታይ እዩ?" ኢሎም ሓተትዎ። ንሱ ኸኣ፣ "ኣነ እየ እቲ ዘመን ከኣ ቀረባ እዩ" እናበሉ ብዙሓት ብስመይ ክመጹ እዮም እሞ፣ ደድሕሪኦም ኣይትስዓቡ። ከይትስሕቱ ተጠንቀቑ። ብዛዕባ ውግእ ዕልወት እንተሰማዕኩም ኣይትሰንብዱ። እዚ ቅድም ክኸውን ብግዲ እዩ እሞ፣ መወዳእታ ግን ብኡብኡ ኣይከውንን እዩ በለ። ሽዑ በሎም፣ ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ዓብዪ ምንቅጥቃጥ ምድርን ክኸውን፣ ካብ ሰማይ እውን ዘፍርህን ዓብዪ ትእምርቲ ክኸውን እዩ። ኣብ ቅድሚ ኩሉ ኸኣ ክሕዙኹምን ክሰጉኹምን እዮም። ስለ ስመይ ከኣ ናብ ቤት ጸሎቶም፣ ናብ ቤት ማእሰርቲ ክወስድኹም፣ ናብ ነገስታት ሹማምንትን ከብጽሑኹም እዮም። እዚ ንምስክር ክኾነኩም እዩ። ኣነ ንኹሎም መኸራኽርትኹም ምቅዋሙ ምምጓቱ ዘይከኣሎም ኣፍን ጥበብን ክህበኩም እየ እሞ፣ ስለዚ ኸመይ ከም እትመልሱ ቅድም ኣይትሕለዩ። ኣብ ልብኹም ኣንብርዎ። ወለድን ኣሕዋትን ኣዝማድን ኣዕሩኽን ኣሕሊፎም ክውህቡኹም፣ ካባኻትኩም እውን ንሓያሎ ክቐትሉ እዮም። ስለ ስመይ ከኣ ኩሉ ክጸልኣኩም እዩ። ግናኸ ካብ ርእስኹም ሓንቲ ጸጉሪ እኳ ኣይክትጠፍእን እያ። ነፍስኹም ብትዕግስትኹም ክተጥርይዋ ኢኹም። የሩሳሌም ብሰራዊት ተኸቢባ እንተርኢኹም፣ ሽዑ ጥፍኣታ ከም ዝቐረበ ፍለጡ። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ውሽጣ ዘለዉ ኸኣ ካብኣ ይውጽኡ፣ ኣብ ሃገረ ሰብ ዘለዉ እውን ናብኣ ይእተዉ። እዚ እቲ ጽሑፍ ዘበለ ምእንቲ ክፍጸምሲ ወርሓት ሕነ እዩ። በተን መዓልታት እቲኣተን ግና ንጥሱሳትን ዘጥቧን ወይለአን። ኣብ ምድሪ ብርቱዕ መከራ ክኸውን እዩ እሞ፣ ኣብዚ ህዝቢ እዚ ድማ መዓት ክወርድ እዩ። ብስሕለት ሰይፊ ክወድቁ፣ ናብ ኩሎም ኣህዛብ ክማረኹ እዮም። ዘመናት ኣህዛብ ክሳዕ ዝፍጸም፣ የሩሳሌም በህዛብ ክትርገጽ እያ። ኣብ ጸሓይን ወርሕን ከዋኽብትን ከኣ ትእምርቲ ክኸውን እዩ። ኣብ ምድሪ እውን ጸበባ ኣህዛብ ክኸውን፣ ብደሃይ ባሕርን ማዕበልን ከኣ ዝገብሮ ክጠፍኦም እዩ። ሓይሊ ሰማያት ከንቀጥቅጡ እዮም እሞ፣ ብፍርሃትን ኣብ ዓለም ብዝመጽእ ምጽባይን ነፍሲ ሰብ ክትወጽእ እያ። ሽዑ ንወዲ ሰብ ምስ ብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። እዚ ምዃን ምስ ጀመረ፣ ምድሓንኩም ቀሪቡ እዩ እሞ፣ ቅንዕ በሉ፣ ርእስኹም እውን ኣልዕሉ። ሓደ ምስላ ኸኣ ድማ ነገሮም፣ ኣብ ኦም በለስ፣ ኣብ ኩሉ ኦምን ረኣዩ። ምጥጥዑ ክትርእዩ ከለኹም፣ ክረምቲ ምቕራቡ ባዕላትኩም ትፈልጡ ኢኹም እሞ፣ ከምኡ ድማ ንስኻትኩም እዚ ኮይኑ ክትርእዩ ከለኹም፣ መንግስቲ ኣምላኽ ምቕራባ ፍለጡ። እዚ ኩሉ ክሳዕ ዝኸውን፣ እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ። ሰማይ ምድርን ክሓልፍ፣ ቃለይ ግን ኣይክሓልፍን እዩ። ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ኩሎም መፈንጥራ ክትበጽሖም እያ እሞ፣ ስስዐ፣ ስኽራን፣ ሓልዮት ሓዳር ንልብኹም ኣይኽበድ። እታ መዓልቲ እቲኣ ብድንገት ከይትመጸኩምሲ ንነብስኹም ተጠንቀቑ። ስለዚ ካብዚ ዝመጽእ ኩሉ ነገር ንምምላቕ፣ ኣብ ቅድሚ ወዲ ሰብ ድማ ደው ንምባል ሓይሊ ምእንቲ ክትረኽቡ፣ ኩሉ ሳዕ እናጸለኹም ንቕሑ። መዓልቲ መዓልቲ ኣብ ቤት መቕደስ ይምህር፣ ለይተ ለይቲ ኸኣ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ብዘሎ እቲ ህዝቢ ድማ ናብ ቤት መቕደስ ንእኡ ክሰምዕ ናብኡ ይንግህ ነበረ። ክንጸሊ ኢና። እግዚኣብሔር ኣምላኽና ነመስግነካ ኣለና። ብጎይታና ብመድሓኒና ብሽም የሱስ ክርስቶስ ኣቦ ኣብ ማእከልና ክትርከብ ንጸሊ ኣለና። እግዚኣብሔር ብዘይ ብኣኻ እግዚኣብሔር ባዶን ዘይንጠቅምን ኢና። ንስኻ ኣብ ማእከልና ብቅዱስ መንፈስካ ክትህሉ ንዕድመካ ኣለና። ኣሜን። ብጎይታና ብመድሓኒና ብሽም የሱስ ንነፍሲ ወከፍና እግዚኣብሔር ኣቦ ኣብ መንፈስና ክትርከበልና ንጸሊ ኣለና። ኣሜን። ብጎይታ ብየሱስ ክርስቶስ ስም ከተንቅሓና ንጸሊ ኣለና። ኣሜን። ብጎይታ ብየሱስ ስም ክትድግፈና ንጸሊ ኣለና። ኣሜን። ኣእምሮና ክትከፍቶ ንጸሊ ኣለና። ኣሜን። ኣብ ቃልካ ሓይሊ ክንረክብ ንጸሊ ኣለና። ኣብ ቃልካ ህይወት ክንረክብ ንጸሊ ኣለና። ኣሜን። ኣብ ቃልካ ሰላም፣ ኣብ ቃልካ ዕረፍቲ፣ ኣብ ቃልካ ተስፋ፣ ኣብ ቃልካ ዘሎ ሓይሊ፣ ኣብ ቃልካ ዘሎ ለውጢ ኣሜን። ኣብ መንፈስና ክኸውን ንጸሊ ኣለና። ኣሜን። እግዚኣብሔር ኣቦ፣ ስለቲ ዓብዪ ስምካ መሃረና። ኣሜን። እግዚኣብሔር ኣምላኽ ደግፈና። ኣሜን። እተን ቅዱሳን ጽሑፋት እግዚኣብሔር ኣቦይ ብቅዱስ መንፈስካ እግዚኣብሔር ኣቦ ክንረኽብን ርድኣና። ብጎይታና ብመድሓኒና ብሽም የሱስ መሃረና። ኩሎም ዝዋግኡና ሕልቅነት፣ ስልጣናት፣ ገዛእ ጸልማት ኩሎም ብየሱስ ክርስቶስ ስም ይተኣሰሩ። ብጎይታ በየሱስ ስም ይተኣሰሩ። ብጎይታ በየሱስ ስም ስልጣን ይተኣሰሩ። በየሱስ ስም ይሰጎጉ። በየሱስ ስም ይደቆሱ። ንስኻ በይንኻ ኣብ ህይወትና ክበር። ክብሪ ኩሉ ነቲ ዓቢ ስምካ ይኹን። ብንገብሮ ኩሉ ተጠቕሊሉ ክብሪ ንሽምካ ይኹን። ብየሱስ ስም ኣሜን። ክብሪ ንኣምላኽና ይኹን። መዓልቲ እግዚኣብሔር ትብል ኢና ክንርኢ ሎማዓንቲ። ኣምላኽ ይመስገን። መዓልቲ እግዚኣብሔር ወይ ምምጻእ ጎይታ ወይ ከዓ ምግላጽ ጎይታ። ጎይታ ንምንታይ እዩ ክግለጽ? ምግላጽ ጎይታ፣ እታ መዓልቲ እግዚኣብሔር ዝብላ ብመጽሓፍ ቅዱስ ክንሪኣ ኢና እሞ፣ ካብኡ ድማ ንምንታይ እዩ ጎይታ ዝመጽእ? ቀጺልና ካብ መጽሓፍ ቅዱስ ክንርኢ ኢና። ክብሪ ንኣምላኽና ይኹን። እዛ መዓልቲ ጎይታ ኣብ መጽሓፍ ቅዱስ፣ ብፍላይ ኣብ ሶፎንያስ ምዕራፍ 1 ካብ ጥቕሲ 14 ስጋብ 18 እንታይ ኢልዋ ዘሎ? ንመን እዩ? ክንሪኦ ኢና። ኣምላኽ ይመስገን። እንታይ ኢልዎ ኣሎ? መዓልቲ ቁጥዓ፣ መዓልቲ ጸበባ፣ መዓልቲ መከራ፣ መዓልቲ ምዕናው፣ መዓልቲ ምብዳም፣ መዓልቲ ጸልማት፣ መዓልቲ ጣቓ፣ መዓልቲ ደበና፣ መዓልቲ ግብ ዝበለ ጸልማት፣ መዓልቲ መለኸትን መዓልቲ ኣውያትን፣ መዓልቲ ቅኑዕ ፍርዲ ኣምላኽን ከኣ እያ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ይመስገን። መዓልቲ እግዚኣብሔር ከም ኣብ ትንቢት ኢሳያስ 13 ከኣ ከም ዝነድድ እቶን ከም ዝኾነት፣ ነቶም ረሲኣን ከም ዘንድዶም፣ እግዚኣብሔር ኣጸቢቑ ከም ዝቐጽዖም፣ ከም ዘይገድፎም መጽሓፍ ቅዱስ ንመዓልቲ እግዚኣብሔር ኣዝዩ ዘፍርሕ ከም ዝኾነ እዩ ዝነግረና። ክብሪ ንኣምላኽና ይኹን። ኣሜን ዶ? መዓልቲ እግዚኣብሔር እንታይ እዩ? ዘፍርሕ እዩ። ንቅዱሳኑ ግን ኣይኮነን። ኩሉ ሻዕ እቲ ፍርዲ ንረሲኣንን እቲ ፍርዲ ነቶም ዘይተዳለውን ንዓና ጌርና ስለ ንወርዶም፣ መዓልቲ ጎይታ ክበሃል ከሎ ስቕ ኢሉ እዩ ሰብ ዝፈርሕ። ክንፈርሕ ጽቡቕ እኳ ተኾነ፣ ግና ኸኣ ብትኽክል ንቃል ኣምላኽ ብምፍላጥ ክኸውን ኣለዎ እቲ ንፈርሖ ፍርሓት። ክብሪ ንኣምላኽና ይኹን። ካብ ቃል ኣምላኽ ወጻኢ ፍርሓት ግን መን እዩ ዝጥቀመሉ? ጸላኢ እዩ ዝጥቀመሉ። ስለዚ መዓልቲ ጎይታ ከምኡ እያ። ኣብ ኢሳያስ 13 እውን ክንሪኣ ኢና እሞኒ፣ ሽዑ ናብ ሓድሽ ኪዳን ድማ እናተመለስና ክንሪኦ ኢና። ኣብ ትንቢት ኢሳያስ 13 ጥቕሲ 9 ስጋብ 16 ድማ ከምዚ ኢልዋ ኣሎ። ኣምላኽ ይመስገን። እንሃ መዓልቲ እግዚኣብሔር ንምድሪ ከተባድማ፣ ነቶም ኣብኣ ዝነብሩን ሓጥኣን ድማ ከተብርሶም፣ ብቁጥዓ ርሱን ነድርን መሰክሒት ኮይና ትመጽእ ኣላ ኢሉ። ንመን እያ ግን ድብል ኣሎ? ነቶም ረሲኣን ሓጥኣን ድማ ከተባድሞም፣ ቁጥዓ ርሱን ነድርን መሰክሒት ኮይና ትመጽእ ኣላ። ከዋኽብቲ ካብ ሰማይ፣ እቶም በብጋንትኦም ዘሎ ከዋኽብቲ ብርሃኖም ኣይከብርሁን እዮም። ጸሓይ ክትበርቕ ከላ ክትጽልምት እያ፣ ወርሒ ኸኣ ብርሃና ኣይክትህብን እያ። ንዓለም ስለ ክፍኣታ፣ ንረሲኣን ድማ ስለ ኣበስኦም ክቐጽዖም እየ። ንድርቅና ትዕቢተኛታት ከኣ መወዳእታ ክገብረሉ፣ ንኹርዓት ገፋዕትን እውን ከዋርዶ እየ። ንሰብ ካብ ጽሩይ ወርቂ፣ ኣረ ካብ ወርቂ ኦፊር ዝኸበረ ክገብሮ እየ። ስለዚ ንሰማያት ከንቀጥቅጦ፣ ንምድሪ ኸኣ ብቁጥዓ እግዚኣብሔር ጎይታ ሰራዊት ብመዓልቲ ርሱን ነድሩን ካብ ስፍራኣ ክትናወጽ እያ። ክኸውን ከኣ እዩ፣ ከም እተሃድነት ኢራብ ኣካቢ ከም ዘይብሉ መጓሰ ኮይኖም፣ ነፍሲ ወከፍ ነናብ ህዝቡ ክምለስ፣ ነፍሲ ወከፍ ነናብ ሃገሩ ክሃድም እዩ ይብለና። ስለዚ መዓልቲ እግዚኣብሔር ከም ርሱን እቶን ኮይና ንረሲኣን ከተጥፍእ፣ ንሰማያት ከንቆጥቅጦ፣ ንምድሪ ዘንቀጥቅጥ እዩ መዓልቲ እግዚኣብሔር። ክብሪ ንኣምላኽና ይኹን። ኣብ ካልእ እውን ኣብ ሚክያስ ከም ዝነድድ እቶን ከም ዝኾነት፣ ነቶም ረሲኣን ከም ሓሙኽሽቲ ከም ዝገብሮም፣ ነቶም ጻድቃን ግን ጸሓይ ጽድቂ ከም ዝበርቀሎም፣ እቶም ረሲኣን ድማ ኣብ ትሕቲ ጻድቃን ሓሙኽሽቲ ከም ዝኾኑ እዩ መጽሓፍ ቅዱስ ንመዓልቲ እግዚኣብሔር ዝዛረበላ። ክብሪ ንኣምላኽና ይኹን። ኣብ ካልእ እውን ኣብ ዩኤል እውን ከምኡ፣ ንምሕራድ ከም ዝእክቦም፣ ናብ ለሰ ኢዮሳፍጥ ከም ዝእክቦም፣ ኣብኡ ድማ ጸሓይ ናብ ደም፣ ወርሒ ናብ ደም፣ ጸሓይ እውን ናብ ወጮ ከም ትልወጥ፣ ኣብኡ ኸኣ ኣብቲ ለሰ ምሕራድ ኣኪቡ እግዚኣብሔር ከም ዝፈርዶም ይዛረብ። ክብሪ ንኣምላኽና ይኹን። ስለዚ ምግላጽ ጎይታ የሱስ ክርስቶስ ነቶም ዝተቐበልዎ እዩ ደኣ ሰናይ፣ ነቶም ዝተቐበልዎ ብሩኽ ተስፋ ክብሪ ምግላጽ ደቂ ኣምላኽ። ንሕና ጥራይ ደይኮንና፣ እቶም ውሉድሲ ሃረርታ ፍጥረት ኩሉ እኳ ንምግላጽ ደቂ ኣምላኽ እንታይ ይገብሮ ኣሎ? ሃረር እንዳበለ ይጽበ ኣሎ። ንዓና ሃረርታ እዩ፣ ንዓና ሓጎስ እዩ፣ ንዓና ምልዋጥ እዩ፣ ንዓና ተስፋ እዩ፣ ንዓና እቲ ንዘበናት ተጸበናዮ ጎይታ እንረኽበሉ፣ ገጽ ጎይታ እንርእየሉ፣ እዚ መዋቲ ስጋና እኳ ዘይመውት ዝልወጠሉ ግዜ፣ መዓልቲ ሓጎስ፣ መዓልቲ ሰላም፣ መዓልቲ ሙሉእ ጸሓይ ናይ ጽድቂ ምብራቕ እዩ ንዓና መዓልቲ ጎይታ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ይመስገን። ስለዚ እምበኣር ኣብ ማቴዎስ ኣብዚ ማቴዎስ 24 ኣብ ሉቃስ 21 ከም ዘንበብናዮ፣ እዚ መዓስ ክኸውን እዩ? ትእምርቲ ምምጻእኻ መዓስ እዩ? ኢሎም ሓቲቶም ሃዋርያት። ሽዑ ጎይታና ኢልዎም፣ ነቲ ዝረኽቦም ንደቂ እስራኤል ረኺብዎም፣ ነቲ መወዳእታ ዝኸውን እውን ኣጠቓሊሉ ኣብኡ ነጊርዎም ኣሎ። እንታይ ኢልዎም? እምኒ ኣብ ርእሲ እምኒ ዘይተርፈሉ ግዜ እንታይ ክገብር እዩ? ክመጽእ እዩ። እዚ መቕደስ ትርእይዎ ዘለኹም ዝተወቀበ ብእምኒ እንታይ ክኸውን እዩ? እምኒ ኣብ ርእሲ እምኒ ዘይትተርፈላ ግዜ እንታይ ክገብር እዩ? ክመጽእ እዩ። ሽዑ ኣብ ይሁዳ ዘለዉ ናብ ኢየሩሳሌም እንታይ ይግበሩ? ኣይእተዉ። ናብታ ከተማ ክኣትዉ ኣይምጽኡ። ኣብ ዝባን ናሕሲ ዘሎ ብኡ ገይሩ ይህደም። ክዳን ክማልኣ ኢሉ ናብ ቤቱ ኣይመለስ ኢሉ ናብ ከተማ ከይኣትዉ ከይተረፈ መኺርዎም፣ ነቲ ብ70 ዓመተ ምህረት ዝኾነ ፍጻመ ማለት እዩ። ካልኣይ ግዜ ሕጂ እውን ክትክበብ እያ ኢየሩሳሌም ንነገሩ ኣብቲ ዘመን ጸበባ። ክብሪ ንኣምላኽና ይኹን። ጎይታ ከምኡ ኢልዎም፣ እዚ ክኸውን እዩ ኢልዎም። እቲ ዘመን ኣነ እናበሉ ከዓ ብዙሓት ነቢያት ሓሶት ከም ዝገብሩ ከም ዝመፁ እሞ ከይትስዕቡ ደድሕሪኦም ተጠንቀቑ ክብል ከሎ ኢና ንርኢ። ክብሪ ንኣምላኽና ይኹን። ኣሜን ዶ? ስለዚ እንታይ ኢልዎም? ንሳቶም ከዓ ወመምህር እዚ መዓስ ክኸውን እዩ? ኣጋዚ ዝኾነሉስ ትእምርቱ እንታይ እዩ? ኢሎም ሓተትዎ። ንሱ ከዓ ኣነ እቲ ዘመን ከዓ ቀሪቡ እዩ እናበሉ ብዙሓት ብስመይ ክመፁ እዮም እሞ ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ ኢልና። ክብሪ ንኣምላኽና ይኹን። እንታይ ከይትገብሩ? ከይትስሕቱ ተጠንቀቑ። ከመይ ኢልና ኢና ኣብ መጽሓፍ ቅዱስ፣ ሕራይ ናይ ኣምላኽ ሰባት ድንገት መጺኦም ተተነበዩልና ኸ? ንኣብነት ኣብ ዝሓለፈ ሓደ ኣሜሪካዊ ሲ፣ ፓስተር እዩ፣ ንፉዕ ነቢ ዝበሃል ማለት እዩ። ኣብዚ ከባቢ ዝሓለፈ ታሕሳስ ኣብ ሕዳር ሲ እንታይ ክኸውን? ምንጣቕ ክኸውን ኢሉ ማለት እዩ። ሕጂ ብመሰረት ባይብል እንድሕር ሒዝና ዘይጸኒሕና ሓቂ ክመስለና ይኽእል። ምኽንያቱ መጽሓፍ ቅዱስ እንታይ እንታይ ከም ዝኸውን ኩሉ ቁልጭ ኣቢሉ እንታይ ገይሩና እዩ? ኮፍ ኣቢሉ ምሂሩና እዩ። ክብሪ ንኣምላኽና ይኹን። ስለዚ ከይትስሕቱ እንታይ ግበሩልና? ተጠንቀቑ። ከመይ ኢልና ኢና ንጥንቀቕ? ኣነ እቲ ዘመን ክብሉ እዮም ኢሉ ኣሎ። ኣምላኽ ይመስገን። ነዚ ዘይንስሕተሉ መንገዲ ግን እንታይ ኢሉና ኣሎ? ካብ ጥቕሲ 20 ተሪኢኹም፣ ኢየሩሳሌም ብሰራዊት ተኸቢባ እንተረኤኹም፣ ሽዑ ጥፍኣታ ከም ዝቐረበ ፍለጡ። ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ውሽጣ ዘለዉ ከዓ ኣይውፁ፣ ኣብ ሃገረ ሰብ ዘለዉ እውን ናብኣ ኣይእተዉ። እቲ ጽሑፍ ዘበለ ምእንቲ ክፍጸምሲ ወርሓት ሕነ እዩ። እዚ ሕጂ ነቶም ደቂ እስራኤል ንጎይታ የሱስ ስለ ዘይተቐበልዎ፣ ንጎይታ የሱስ ከም ገለ መድሓኒ ስለ ዘይተቐበልዎ፣ ነቲ መሲሕ ከም መሲሕ ንዘበናት ብትንቢት ተነጊርዎም ከሎ ንጎይታ ስለ ዘይተቐበልዎ፣ እቲ ንየሩሳሌም ከቢቡ ዝደቑሳ እዩ ዝዛረብ ዘሎ። ክብሪ ንኣምላኽና ይኹን። እንታይ ክኸውን? የሩሳሌም ብሰራዊት ተኸቢባ ተረኣኹም፣ ሽዑ ጥፍኣታ ከም ዝቐረበ ፍለጡ። እዚ ወርሓት ሕነ እዩ፣ ክትክበብ እያ የሩሳሌም ኢሉ። እዚ ምልክት ይኹንኩም ኢልዎም ንሃዋርያት። ኣብዚ ህዝቢ እዚ ዝኸውን ከኣ ኢልዎ፣ ኣብቲ ህዝቢ እስራኤል ማለት እዩ። ክብሪ ንኣምላኽና ይኹን። ከምዚ ኢልዎም፣ የሩሳሌም ብሰራዊት ተኸቢባ ተረኤኹም፣ ሽዑ ጥፍኣታ ከም ዝቐረበ ፍለጡ። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ውሽጣ ዘለዉ ከኣ ካብኣ ይውፁ፣ ኣብ ሃገረ ሰብ ዘለዉ ናብኣ ኣይእተዉ። እቲ ጽሑፍ ዘበለ ምእንቲ ክፍጸምሲ ወርሓት ሕነ እዩ። በተን መዓልታት እቲኣተን ግና ንጥኑሳት ዘጥብዋ ወይለአን። ኣብ ምድሪ ብርቱዕ መከራ ክኸውን እዩ እሞ፣ ኣብዚ ህዝቢ እዚ ድማ መዓት ክወርድ ኢሉ። ሕጂ ኣብቶም ደቂ እስራኤል ፈልዩ ኣብዚ ህዝቢ እዚ እዩ ዝብል ዘሎ። ብ70 ዓመተ ምህረት ድማ ጀነራል ቲቶስ ከቢቡ እምኒ ርእሲ እምኒ ከይተረፈ ከይተርፍ ነቲ ወርቂ ተለቢጡ ስለ ዝነበረ እቲ መቕደስ እናፍረሱ ነቲ ወርቂ እንዳምከኹ ከምታ ጎይታ ዝበላ እምኒ ኣብ ርእሲ እምኒ ከይተረፈት ንየሩሳሌም ነታ መቕደስ እንታይ ገይሮማ? ኣፍሪሶማ ማለት እዩ። እታ ጎይታ ዝበላ ኸኣ እንታይ ኮይና? ተፈጺማ። ግን እዚ ትንቢት እዚ ክልተ ፍጻመ እዩ ዘለዎ፣ ድርብ ፍጻመ ኣለዎ። እንደገና ሕጂ እውን ኣብ ዘመን ጸበባ፣ ኣብቲ ፍርቂ ዘመን ጸበባ፣ ካብተን 7 ዓመት ናይ ፍርቂ ዘመን ጸበባ፣ የሩሳሌም ከም ብሓዱሽ ጸረ ክርስቶስ ማታ ክገብራ እዩ፣ ክኸባ እዩ። ሰራዊት ኣኽቲቱ ክኸባ እዩ ካልኣይ ግዜ ማለት። ስለዚ እዚ ሕጂ ድርብ ፍጻመ ዘለዎ ትንቢት እዩ ማለት እዩ። ክብሪ ንኣምላኽና ይኹን። ሽዑ ናብቲ መወዳእታ ክመጽእ ከሎ ግን ኣብ ጸሓይን፣ ብስሕለት ሰይፊ ክወድቅ እዮም፣ ናብ ኩሎም ኣህዛብ ክማረኹ እዮም፣ ዘመናት ኣህዛብ ክሳዕ ዝፍጸም የሩሳሌም ብኣህዛብ ክትርገጽ እያ ኢሉ። ድሕሪኡ ድሕሪታ ጀነራል ቲቶስ ምስ ኣፍረሳ ን1888 ዓመት እስራኤል ካብ ምድሮም እንታይ ኮይኖም? ተሓኺኾም ማለት እዩ። ከምቲ ጎይታ ነታ ኦም በለስ፣ እንታይ ኢልዋ? ካብ ቢታንያ ወፂኡ ክኸይድ ከሎ ኣብኡ ፍረ ምስ ሰኣነላ እንታይ ኢልዋ ነይሩ? ነታ ኦም በለስ ድረቒ ኢሉ ረጊምዋ። እታ ኦም በለስ መን እያ? ምሳሌ ናይ እስራኤል እያ። ኣብ ሆሴዕ 9:10 ምርኣየለይ እስራኤል ምዃና እታ ኦም በለስ ክንረኽባ ኣለና። እስራኤል ምዃና ተፈሊጥና፣ ደሓር እተን ምልክት ስለ ኣርባዕተ ዝኾና ክንሕዘን ነፍሲ ወከፍ ኣብዚ ገዛ ዘሎ ሰብሲ ከመይ መጻጻ ጎይታ ብትኽክል ክፈልጦ ክኽእል ኣለዎ ማለት እዩ። ንእስራኤል እንታይ ይብሎም? ኦም በለሰይ። እስራኤል ከም እትብከር ኦም በለስ ኣብ በረኻ ረኸብክዎ ኢሉ። ከምኡ ዶ ረኺብማ? ኣብ ሆሴዕ 9:10 ወይ 19። ኣብ 9:10፣ ኣነ ንእስራኤል ኣብ በረኻ ከም ዘሎ ፍረ ወይኒ ረኸብክዎ፣ ነቦታትኩም ከምቲ ኣብ እትብኩር ኦም በለስ ከኣ ረኸብኩ። ረዮ፣ ንእስራኤል እንታይ ኢሉ? ንእስራኤል ከም እትብኮር ኦም በለስ ኣብ በረኻ ረኸብክዎ ኢሉ። እስራኤል ንእግዚኣብሔር እንታይ እያ? ኦም በለስ እያ። ኣብ ምዕራፍ 5 ትንቢት ኢሳያስ ድማ ንፍቁረይ ፍርያም ግራት ነበሮ፣ ኣእማን ኣርዩ ኣውፂኡ ወይኒ ተኸለ፣ ዘቢብ ፈር ተጸበ፣ ግናኸ እንታይ ፈረየ? መጺጽ ፈረየ። ኣቱም ደቂ እስራኤል፣ ካብቲ ኣነ ዝገበርኩም ንላዕልስ እንታይ ክግበረልኩም? መሐምተሪ ገይረሉ፣ ሓጺረዮ፣ ኸሊለዮ። ንስኻትኩም ግና ዘቢብ ክትፈርዩ እናተጸበኹም መጺጽ ፈሪኹሞ፣ ነቲ ቀጽሪ ኣፍሪሰዮ፣ መውዓሊ እንስሳ ከም ዝኸውን ከም ዘባድሞም ከዓ ተዛሪቡ። ኣብ መዝሙር ዳዊት 80 ተዘይተጋግየ ከዓ፣ ካብ ካልእ ኣምፂኡ፣ ተኸልካያ ኢሉ። ከም ዝተኸላ ኦም በለስ ተኽሊ ወይነይ ከም ዝብሎም ንደቂ እስራኤል። ኣብ ሓድሽ ኪዳን ንዓና ግን፣ ከምኡ ይኮነን ዝብለና፣ ፍረ ስርናይ፣ ስርናይ እዩ ዝብለና። ናይ ሓድሽ ኪዳን ዓፂድ፣ እቶም ንደቂ እስራኤል ወይነይ በለሰይ ክብሎም ከሎ ንዓና ግን እንታይ ይብለና? ፍረ ስርናይ ወይ ብስርናይ ኢና ንምሰል ንሕና። ክብሪ ንኣምላኽና ይኹን። በበይኑ እቲ መልእኽቲ ንዓና ማለት እዩ። ሕጂ እምበኣር ነዛ ኦም በለስ እዚኣ ጎይታ ፍረ ዝሰኣነላ ሃይማኖት ጥራይ ሒዛ ግን ካልእ ኢየሩሳሌም ካልእ፣ ሄሮዶስ ድዩ ጸኒሕዋ ብዘመን? ሄሮዶስ ልክዕ ከምቲ ዘይሰብኣያ ሒዛ ትጸንሕ ሰበይቲ ኢየሩሳሌም እቲ ብላድ ላይን ናይ ዳዊት ዘርኢ ንጉስ ሒዛ ዘይኮነሲ ካልእ ሄሮዶስ ዝበሃል ንጉስ ሒዛ ስለ ዝጸንሓቶ ዋላ ኣድጊ ተጻዒኑ ክመጽእ ከሎ፣ ንጉሳ ክመጽእ ከሎ ንኢየሩሳሌም እንታይ ገበረቶን? ኣየላለየቶን። ኢየሩሳሌም፣ ኢየሩሳሌም፣ ዘመን ምሕረትኪ ሕጂ ካባኺ ተኸዊሉ ኣሎ። ዘመን ምሕረትኪ ክሳብ ምፍላጥኪ፣ እንታይ ትገብሪ ኣለኺ? ትጠፍእ ከም ዘላ፣ ናብ ቅጽዓት ከም ትኣቱ፣ ናብ ፍርዲ ከም ትኣቱ ጎይታ ስለ ኢየሩሳሌም እንታይ ገይሩ? ኣልቂስላ። ክብሪ ንኣምላኽና ይኹን። ስለዚ ኢየሩሳሌም እምበኣር እንታይ ክትገብር እያ ይብላ ኣሎ ኣብዚ? ብኣህዛብ ክትርገጽ እያ። ዘመናት ኣህዛብ ስጋብ ዝፍጸም እንታይ ክትገብር እያ? ክትርገጽ እያ ኢሉ። እስራኤል ን1888 ዓመት ብኣህዛብ ተረጊጻ። መዓስ ተመሊሳ ሕጂ? ሕጂ እዚ መዓስ ክኸውን እዩ? ጎይታ ክድምድማ ከሎ ነዚኣ ኣብ ፀሓይን ወርሕን ከዋኽብትን ከዓ ትእምርቲ ክኸውን እዩ። ኣብ ምድሪ እውን ጸበባ ኣህዛብ ክኸውን እዩ። ብደሃይ ባሕርን ማዕበልን ከዓ ዝገብሮ ክጠፍኦም እዩ። ሓይልታት ሰማያት ከንቀጥቅጡ እዮም። ብፍርሃት ኣብ ዓለም ካብ ዝመጽእ ምጽባይ ነፍሲ ሰብ ክትወጽእ እያ። ሽዑ ንወዲ ሰብ ብብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም። እዚ ምዃን ምስ ጀመረ ምድሓንኩም ቀሪቡ እዩ እሞ ቅንዕ በሉ፣ ርእስኹም እውን ኣልዕሉ ይብል ኣሎ። ሕጂ እዚኣን ተመሓላሊፈን እየን ዘለዋ። ኣብ ምዕራፍ 29፣ እታ ጥቕሲ 29 ርኢናዮ ግን እንታይ ኢሉ? ሓደ ምስላ ድማ ነገሮም፣ ኣብ ኦም በለስን ኣብ ኩሉ ኦምን ረኣዩ፣ ምጥጥዑ ክትርእዩ ከለኹም ክረምቲ ምቕራቡ ባዕላትኩም ትፈልጡ ኢኹም። ከምኡ ድማ ንስኻትኩም እዚ ኮይኑ ክትርእዩ ከለኹም መንግስቲ ኣምላኽ ምቕራባ ፍለጡ ኢልዎም። ሕጂ እንታይ ክትጥጥዕ ከላ? እታ ኦም በለስ፣ እታ ን1888 ዓመት ዝተሓከት እስራኤል ብ1948 ናብ ምንታይ መጽያ? ናብ ህልውና፣ ናብ ምጥጣዕ መጽያ ማለት እዩ። ብፍላይ ኣብ ሕዝቅኤል 34 ቅድም ከተማታት ይሁዳ ከም ዝድሕና፣ ካብኡ ድማ ከምኡ እንዳ ሪከቨር ከም ዝገብራ ንእስራኤል። እዛ ኦም በለስ ግን ሕጂ ኢና ክንሕዝ ዘለና። እዛ ኦም በለስ፣ ንኣርባዕተ ነገር እያ ትውክል። ደቂ እስራኤል ሕጂ፣ ኣብ ገዛይ ሓደ ግዜ እንታይ መፅኦም ናብ ሰንጆ ከለኹ፣ 1949 ሲ እታ ኦም በለስ ጠጢዓ እያ። ጎይታ ከዓ ናብ ኣፍ ቤት ምቕራቡ ፍለጡ ኢሉ። ስለዚ ጎይታስ ብስውር ከም ሰራቂ ክመጽእ ኢሉ እሞ መጺኡ እዩ ሕጂ ኢሎምኒ ማለት እዩ። ኦኬ፣ ጎይታ መጺኡ ተኾይኑ ትንሳኤ ሙታንከ እንተኾይኑ ዘይኮነ ኢለ። ትንሳኤ ሙታን ክኸውን ኣሎ ጎይታ ክመጽእ ተኾይኑ። ጎይታ ክመጽእ ካብቲ ሓደ ዝዓበየ ተስፋና ትንሳኤ ሙታን ምእንቲ ክኸውን እዩ ክመጽእ። ካልኣይ፣ እታ ኦም በለስ ንህዝቢ እስራኤል ሕዝዋ ዜና ኣርባዕተ እየን። ንምድሪ እስራኤል፣ ንከተማ ኢየሩሳሌም፣ ነታ መቕደስ ሕጂ መስጊድ ዑመር ዘለዋ እያ ትውክል እታ ኦም በለስ። ስለዚ ሕጂ እታ ደቂ እስራኤል ናብ ምድሪ እስራኤል ምምጽኦምን እስራኤል ነጻነት ምርካባን ኢየሩሳሌም ኣብ ኢዳ ምእታዋን ጽቡቕ ሰለስተ ነገር ተፈጺሙ። ምድሪ እስራኤል፣ ህዝቢ እስራኤል፣ ከተማ ኢየሩሳሌም። እንታይ ተሪፋ ሕጂ? ምህናጽ እታ መቕደስ። እታ መቕደስ ንኽሃንጹ ስጋብ ዘይተሰማምዑ ዘበን ጸበባ ከም ዘይጅመር ኣጊጽና ክርስትያናት ክንፈልጥ ኣለና። እታ ሕጂ መስጊድ ዑመር ዘላ ተነቒላ፣ እታ መቕደስ ስጋብ ዘይተሃንጸት ግዜ ጎይታ ኣይመጽእን እዩ። ከምዚ ዓይነት ኮንክሪት ዝኾነ ፍልጠት ተሒዝና፣ ድላይ ዓይነት ሓሶት ይምጻእ፣ መስጊድ ዑመር ስለ ዘላ፣ ብመስጊድ ዑመር ገይሩ ገና ኣይመጽእን እዩ ዘሎ ጎይታ። ክብሪ ንኣምላኽና ይኹን። ስለዚ እምበኣር ክንከታተል ኣለና። እስራኤል ብመሰረት ዳንኤል 9 ጥቕሲ 27፣ መጽሓፍ ዳንኤል፣ እቲ ጸረ ክርስቶስ ን7 ሰሙን፣ ማለት ንሓደ ሰሙን፣ ን7 ዓመት ኣግሪመንት ከይገበረ፣ ከይፈራረመ፣ እታ መቕደስ ክትስራሕ ጎይታ ኣይመጽእን። ዘበን ጸበባ ድማ ኣይጅመርን እዩ ማለት እዩ። ስለዚ ሕጂ ድላዮም ዓይነት ትንቢታት ይምጻእ። ሕጂ ንሕና በዚ ጽሑፍ እዚ እንድሕር ኣብዚ ጽሑፍ እዚ ተመስሪትና ጸኒሕና፣ ማንም እንታይ ይገብረናን እዩ? ኣየነቓንቐናን። ክብሪ ንኣምላኽና ይኹን። እታ ኣምቦል እስራኤል ኣለና፣ ንሳ ክትጥጥዕ ከላ ናብ ኣፍ ቤት ምቕራቡ ፍለጡ ኢልና፣ ናብ ኣፍ ቤት ከም ዝቐረበ ንፈልጥ። ነገር ግን መን ክስራሕ ኣለዋ? መን ክስራሕ ኣለዋ? እታ መቕደስ ክትስራሕ ኣለዋ። ንሳ ንኽስራሕ ድማ እቲ ጸረ ክርስቶስ መጺኡ ብትኽክል ንእስራኤል ምስ ናብ ከባቢ እስራኤል ዘሎ ሃገራት ከሰማምዓ ኣለዎ። ምኽንያቱ እንታይ ኢሉ? ኣብ ኣእዋምን ኣብ ኦም በለስን ተመልከቱ ኢኻ ኢልና ኣብ ሉቃስ። ኣእዋም ዝብለን ዘሎ ድማ ነተን ቀደም ብእስራኤል ከላ፣ ቀደም ብሰሎሞን ብዳዊት ከላ ኣብ ከባቢኣ ዝነበራ ሃገራት፣ ንኣብነት በዓል ሊባኖስ፣ ናይ ቀደም ጢሮስ፣ ናይ ሎሚ ሊባኖስ፣ ናይ ቀደም ባቢሎን፣ ናይ ሎሚ ዒራቅ፣ ናይ ሎሚ ኢራን፣ ናይ ቀደም እንታይ እያ ትባሃል? ኤላም፣ ፍልስጤም ክመጻ ኣለወን፣ ናብ ናጽነት ክመጻ ኣለወን ማለት እዩ። ይመጻ ኣለዋ። ነገር ግን ሕጂ መን ተሪፋ ኣላ? መስጊድ ዑመር ካብታ ዘላታ ክትለቅቕ ኣለዋ። የሩሳሌም ኢሉ ኣብ ዘካርያስ ኣብ ቦታኣ ገመድ መለክዒ ክልካዕ፣ ኣብ ቦታኣ እያ ትህነጽ ካብ ቦታኣ ወጻኢ። ምኽንያቱ እታ እምባ ጽዮንሲ ኣብ ወገን ሰሜን እያ ኢሉ። ብወገን ሰሜን ከም ዘላ ከይተረፈ ወላ ኣንፈት ሓቢሩና እዩ። ኣብ ካልእ ኸዓ ኣበይ ተሃኒጻ ከም ዘላ እታ መቕደስ ረኣዩ፣ ንዝመጽእ ወለዶ ምእንቲ ክትነግሩ ተመልከቱ ኸዓ ኢሉ ኣብ ካልእ መዝሙር ዳዊት። ስለዚ ሕጂ ብትኽክል ኣብ ቦታኣ ስለ ትህነጽ፣ ስጋብ ኣብ ቦታኣ ዘይተሃንጸት ዘመን ጸበባ ስለ ዘይጅመር፣ ድላይ ትንቢት የምጽእ፣ ድላይ ይነበ ሰብ፣ ጎይታ ከም ዝመጽእ ኣርጊጽና ንፈልጥ፣ ኩሉ ሻዕ ንዳሎ። ነገር ግን ዘመን ጸበባ ከም ዘይተጀመረ፣ ዋላ ተጀሚሩ ይበሉና፣ ዋላ ምንጣቕ ክኸውን ይበሉና፣ ኣይንፈርሕና፣ ኩሉ ሻዕ ንዳሎ ኣለና። ሕጂ ከም ዝመጽእ ጎይታ ጌርና ክንሓስብ ኣለና። ነገር ግን ብትንቢት ከዓ ብቓል ኣምላኽ መሰረት ከዓ ንጎይታ ክንከታተሎ ኣለና። ክብሪ ንኣምላኽና ይኹን። ስለ ኣበይ ተመልከቱ ኢልና? ኣብ ኣእዋምን ኦም በለስን ኢሉና ኣሎ። እተን ኣእዋም መጺአን ኣላ፣ እታ ኦም በለስ መጺኣ ኣላ። ብ1967 ድማ የሩሳሌም ኣብ ኢዶም ኣትያ ኣላ። ነገር ግን መን ተሪፋ ኣላ? እታ ቤት መቕደስ ክትስራሕ ተሪፋ ኣላ። እዛ ቤት መቕደስ እዚኣ ክትስራሕ ብዝተሰማምዕዋ መዓልቲ ግን ዘመን ጸበባ ከም ዝጀመረ ድማ ንሕና 7 ዓመት ክንቆጽር ኢና። ኣሜን ዶ? ክብሪ ንኣምላኽና ይኹን። ሽዑ እምበኣር እዚ እንድሕር ኣርጊጽና እታ ኦም በለስ ንህዝቢ እስራኤል፣ ንምድሪ እስራኤል፣ ንከተማ የሩሳሌም፣ ነታ መቕደስ እንትውክል እንተ ደኣ ፈሊጥና፣ ዝኾነ ትንቢት እንታይ ኣይገብረናን እዩ? ኣይክወስደናን እዩ ማለት እዩ። ምኽንያቱ ጎይታ ኣብ ኦም በለስን ኣብ ኣእዋምን ተመልከቱ ስለ ዝበለና። ክብሪ ንኣምላኽና ይኹን። ስለዚ ጎይታ ክምለስ እዩ፣ ብርግጽ ክምለስ እዩ። ዋላ ክምለስ እዩ ተልና ክምለስ እዩ፣ ኣይምለስን ተልና እውን ክምለስ እዩ ጎይታ። በታ ኣቦ ዝመደበሉ ሰዓት ከምቲ ተጻሕፈሉ ጎይታ ክመጽእ እዩ። ክብሪ ንኣምላኽና ይኹን። ንምንታይ እዩ ግን ዝመጽእ ጎይታ የሱስ? ጎይታ የሱስ እንታይ ክገብር እዩ ዝመጽእ? ትንሳኤ ሙታን ክኸውን እዩ ክመጽእ። ክብሪ ንኣምላኽና ይኹን። ኣሜን ዶ? እንታይ ክኸውን ክመጽእ ጎይታ? ትንሳኤ ሙታን። እቶም ብጎይታ ዝደቀሱ ተሃገብሩ ክትስኡ። ትንሳኤ ሙታን፣ ናይ መን ሙታን? ኩሎም ሙታን ኣይኮን ክትስኡ ብምምጻት ጎይታ። እንታይ ደኣ? እቶም ትንሳኤ ጻድቃን፣ እቶም ብጎይታ ዝደቀሱ። ክብሪ ንኣምላኽና ይኹን። ኣብ ቀዳማይ ተሰሎንቄ ምዕራፍ 4 ከምዚ ኢሉና ኣሎ፣ እግዚኣብሔር ኣምላኽ ይመስገን። ትንሳኤ ሙታን ክኸውን እዩ። ምግላጽ ደቂ ኣምላኽ ከኣ ክኸውን እዩ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ኣሜን፣ ኣሜን። እቲ ብሩኽ ተስፋና የሱስ ክርስቶስ ክገብር እዩ፣ ክግለጽ እዩ፣ ክመጽእ እዩ። ትንሳኤ ሙታን ከኣ ክኸውን እዩ። ክብሪ ንኣምላኽ ይኹን። ኣብ ቀዳማይ ተሰሎንቄ ምዕራፍ 4 ካብ ጥቕሲ 13 ኣትሒዝና ከነንብብ ኢና። ኣምላኽ ይመስገን። ጳውሎስ ከምዚ ኢሉ ኣሎ። ካብ ጥቕሲ 13፣ ግናኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ኸይትሓዝኑ፣ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። ማለት የሱስ ክርስቶስ ከም ዝሞተን ከም ተንስአን ኣሚንና እንተ ኾይንና፣ ከምኡ እውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። ንሕና ክሳብ ምጽኣት ጎይታ ብህይወት ንጸንሕ ከኣ፣ ነቶም ዝደቀሱ ከም ዘይንቕድሞም፣ እዚ ብቓል ጎይታ ንብለኩም ኣለና። ጎይታ ባዕሉ ብናይ ትእዛዝ ጭድርታ፣ ብድምጺ ሊቀ መላእኽቲ፣ ብመለኸት ኣምላኽ ካብ ሰማይ እንታይ ክገብር እዩ? ክወርድ እዩ። እቶም ብክርስቶስ ዝሞቱ ቅድም ክትስኡ እዮም። ድሕሪ እዚ ንሕና ብህይወት ጸኒሕና ዘለና ድማ ንምቕባል ጎይታ ኣብ ኣየር ምሳቶም ሓቢርና ብደበና እንታይ ክንገብር ኢና? ክንለዓል ኢና ኢሉ። ክብሪ ንኣምላኽና ይኹን። ንሕና ድማ እንታይ ክንገብር ኢና? ክንለዓል ኢና። እቶም ብጎይታ ዝደቀሱ ድማ እንታይ ክገብሩ እዮም? ክትስኡ እዮም። ክብሪ ንኣምላኽና ይኹን። ጎይታ ዝመጽእ እምበኣር እንታይ ክኸውን እዩ? ትንሳኤ ሙታን ክኸውን እንታይ ክገብር እዩ? ክመጽእ እዩ። ክብሪ ንኣምላኽና ይኹን። ኣብ ቀዳማይ ቆሮንጦስ ምዕራፍ 15 እውን ከምዚ ኢልዎም ኣሎ ኣምላኽ ይመስገን። ኣሕዋተይ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩሞ እንተሊኹምሲ፣ እቲ ዝሰበኽኩልኩም እተቐበልኩሞን ኣብኡ ጸኒዕኩም ዘለኹም ብኡ እትድሕኑሉ ወንጌል ኣፍልጠኩም ኣለኹ። እቲ ኣነ እተቐበልኩ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ፣ ንኬፋ ድሓር ነቶም 12 ተራእየ፣ ድሕሪ ንዝበዝሑ ካብኣታቶም ክሳዕ ሕጂ፣ ክሳዕ ሎሚ ዘለዉ ንገሊኦም ግና ደቂሶም ዘለዉ ካብ 500 ዝበዝሑ ኣሕዋት ብሓንሳብ ተራእየ ኢሉ። ክብሪ ንኣምላኽና ይኹን። እንታይ ንዘለዉ? ደቂሶም ንዘለዉ። ዝሞቱ ሰባት እንታይ እዩ ዝብሎም መጽሓፍ ቅዱስ? እቶም ብጎይታ ኣሚኖም ዝሞቱ እንታይ እዩ ዝብሎም? ደቂሶም ዘለዉ። እንታይ ክገብሩ እዮም እዞም ደቂሶም ዘለዉ? ብትንሳኤ መዓልቲ ብጎይታ፣ እታ ናይ ድሕሪ መለኸት ምስ ተነፍሐት እንታይ ክገብሩ እዮም? ካብ ምዉታት ክትስኡ እዮም፣ ናብ ኣየር ንምቕባል ጎይታ ክትስኡ እዮም። ክብሪ ንኣምላኽና ይኹን። ዝሞቱ ሰባት፣ ብኣምሆ ሰምዖ ነይረ፣ ሓደ ሲ ናብ ዝሞቱ ከም ዝጥመቕ ይምህር ነይሩ። ናብ ሞት ጥምቀት ከም ዘሎ። ሓደ፣ ምዉታን ኣይኮኑን ህያዋን እዮም ይብል ነይሩ። እወ ህያዋን እዮም፣ ህያዋን ክብል ከሎ ተስፋ ኣለዎም ማለት እዩ እምበር ደቂሶም ዘለዉ እዩ ዝብሎ መጽሓፍ ቅዱስ። ዝሞቱ እንታይ ገይሮም ኣለዉ? ደቂሶም ኣለዉ። ኣብ ናይ ዘለኣለም ማሕደር ኣትዮም ኣለዉ። ገና ኣብ ምድሪ ተዘሪኦም ኣለዉ። ገና በታ ዓባይ መዓልቲ እንታይ ክገብሩ እዮም? ካብ ምድሪ ክበቑሉ እዮም፣ ክትስኡ እዮም። ክብሪ ንኣምላኽና ይኹን። እንታይ ኮይኖም ኣለዉ ሕጂ? ደቂሶም ኣለዉ። ኣብ ቀዳማይ ቆሮንጦስ ምዕራፍ 11 ጥቕሲ 30 እውን፣ ገሊኣቶም ድማ ደቂሶም ዘለዉ ኢሉ። እንታይ ኮይኖም ማለት እዩ? ስጋን ነፍስን ተፈላልዩ ሞይቶም ማለት እዩ። ስግኦም ከዓ ናበይ ወሪዱ? ናብ መቓብር ወሪዶም፣ ናብ ማሕደር ዘለኣለም ኣትዮም ኣለዉ ማለት እዩ። ክብሪ ንኣምላኽና ይኹን። ስለዚ እቶም ብጎይታ እንታይ ገይሮም ኣለዉ እዩ ዝሞተ ሰብ እንታይ እዩ ዝብሎ? ስግኡን ነፍሱን ዝተፈለየ ኣብርሃም ድማ ኢሉ፣ ዕድመ ጸጊቡ ኣሪጉ ትንፋሱ ወጸት ይብለና። ሞት ማለት እንታይ ማለት እዩ? ስጋን ነፍስን ምፍልላይ ማለት እዩ። ብነገቲቭ ሳይዱ እቲ ካልኣይ ሞት ናብ ቀላይ ሓዊ ምድርባይ ኣሎ። ግን ኣብርሃም ድማ ዕድመ ጸጊቡ እንታይ ኮነት? ትንፋሱ ወጸት ኢሉ። ያዕቆብ ድማ ነቶም 12 ነገድ ምስ መረቐ እግሩ ኣከበ፣ ትንፋሱ ድማ እንታይ ገበረት? ወጸት ኢሉ። ዳዊት ድማ ዕድመ ጸጊቡ እስትንፋሱ እንታይ ገበረ? ወጸት። ስለዚ ሞት ማለት ወይ ከዓ ድቃስ ንብሎ፣ ነቶም ቅዱሳን ድቃስ እዩ። ምኽንያቱ ትንፋሶም ወፂኣ ኣላ፣ ኣብ መቓብር ከዓ ኣለዉ ይብለና መጽሓፍ ቅዱስ። ክብሪ ንኣምላኽና ይኹን። ዝሞቱ ኩሎም ኣበይ ኣለዉ? ኣብ መቓብር ኣለዉ። ስለዚ ኣበይ ከም ዘለዉ ጽቡቕ ጌርና ብዙሕ ግዜ እዚ ትንሳኤ ሙታን ዝተረስዐ ስለምንታይ ተረሲዑ? ሰብ በቃ ምስ ሞተ ናብ ጎይታ ኸይዱ፣ ናብ ጎይታ ኸይዱ ስለ ንብል ማለት እዩ። ግን መጽሓፍ ቅዱስ ኣበይ ኣለዉ እዩ ዝብለና? ኣብ መቓብር ዘሎ ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ እዩ ዝብል። ኣበይ እዮም ዘለዉ ዝሞቱ ሰባት? ኣብ መቓብር። እዮብ እንታይ ኢሉ? ኣብ እዮብ 26፣ ከም ተምተኒ ናብ ማሕደር ህያዋን ከም እትወስደኒ እፈልጥ ኣለኹ። ማሕደር ህያዋን። ያዕቆብ ድማ ትንፋስ ወጸት፣ ናብ ህዝቡ እንታይ ገበረ? ተኣከበ። ዳዊት ድማ ትንፋስ ወጸት፣ ናበይ? ናብ ህዝቡ ተኣከበ። ኣምላኽ ንምዉታት ዝእክበሉ ስፍራ ኣለዎ። ኣብ መእከቢ እዮም ዘለዉ። ኣብ ምዕራፍ 6 ጥቕሲ 9 ዋላ ራእይ ዮሃንስ እንታይ ኢሉ? እቶም ስለ ቃል ምስክሮምን ስለ ጎይታን ዝተሓርዱ ኢሉ ኣብ ትሕቲ መሰውኢ ኮይኖም፣ ሕነ ደምና ደኣ መዓስ ኢኻ ትፈዲ? ወቅዱስ ጎይታ፣ ሓምሻይ ማሕተም ምስ ተፈትሐ፣ ወቅዱስ ጎይታ፣ መዓስ ኢኻ ደኣ ሕነ ደምና ትፈዲ ኢሎም። ኣበይ ኮይኖም? ኣብ ትሕቲ መሰውኢ። ክብሪ ንኣምላኽና ይኹን። ስለዚ እቶም ዝደቀሱ ኣበይ እዮም ዘለዉ? ኣብ መቓብር። ኣብ ትንቢት ኢሳያስ 26 ጥቕሲ 19 ኸዓ፣ ኣቱም ኣብ ሓመድ ምድሪ ዘለኹም ሬሳታት ተስኡ፣ እልል በሉ። ኣበይ ዘለኹም? ኣብ ሓመድ ምድሪ ዘለኹም። ጎይታ ዋላ ወዲ ሰብ ዘርኢ ክዘርእ ወፈረ ኢሉ። ገሊኡ ኣብቲ ኣብቲ ወዲቑ ምስ በለ፣ ዳሕራይ ብግዜ ቀውዒ ዓጻዶ ልኢኹ ከም ዝትስኡ እዩ ተዛሪቡ ዘሎ። ክብሪ ንኣምላኽና ይኹን። ስለዚ እቶም ብጎይታ ዝደቀሱ ስግኦም ነፍሶም ዝወጸት ኣብ መቓብር ኣብ ማሕደር ህያዋን ተኣኪቦም ከም ዘለዉ እዩ መጽሓፍ ቅዱስ ዝምህረና። ክብሪ ንኣምላኽና ይኹን። ኣብ ትንቢት ዳንኤል እውን 12 ከምዚ ኢሉ ኣሎ። ስለዚ ትንሳኤ ጻድቃን ክኸውን ጎይታ ክመጽእ እዩ። ኣሜን ዶ? እንታይ ክኸውን? ትንሳኤ ጻድቃን ክኸውን። ምስ ረሲኣን ብሓንሳብ ኣይኮንናን ንትስእ። ስለዚ ኩሎም እቶም ብጎይታ ዝደቀሱ ኣበይ እዮም ዘለዉ? ኣብ መቓብር ኣለዉ እዩ ዝብለና መጽሓፍ ቅዱስ። ከምዚ ኢሉ ቃል ኣምላኽ ትንቢት ዳንኤል 12 ጥቕሲ 2፣ ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት ገሊኦም ናብ ናይ ዘለኣለም ህይወት፣ ገሊኦም ከኣ ናብ ሕፍረትን ናብ ናይ ዘለኣለም ነውርን ክበራበሩ እዮም ኢሉ። ኣበይ ዘለዉ? ኣበይ ዘለዉ? ካብቶም ኣብ መሬት ምድሪ ደቂሶም ዘለዉ ብዙሓት። ንዳንኤል ንባዕሉ መዓስ ክትስእ ኢኻ ኢልዎ? ኣብ ትንቢት ዳንኤል ተሪኢኹም መወዳእታ። እቲ ዘመን ጸበባ ምስ ተወደአ ድሕሪ 1335 መዓልቲ ንስኻ ድማ ናብ ህዝብኻ ናብ ግደኻ ክትስእ ኢኻ ኢልዎ። ካበይ ክትስእ ኢኻ ኢልዎ? ካብ መሬት። መዓስ? ድሕሪ እቲ 1335 መዓልቲ ኢሉ። ካብቲ ዘመን ጸበባ ማለት እዩ። ናበይ ክትስእ ኢኻ ኢልዎ? ናብ ግደኻ እንታይ ክትገብር ኢኻ? ክትስእ ኢኻ ኢልዎ። ክብሪ ንኣምላኽና ይኹን። ኣሜን ዶ? ቅድሚኡ ግን ኣበይ ኣሎ? ደቂሱ ኣሎ ማለት እዩ። ስለዚ እቶም ብጎይታ ዝደቀሱ ዝሞቱ ሰባት ኣበይ ኣለዉ? ኣብ ሓመድ ምድሪ ደቂሶም ኣለዉ። ኣብ መቓብር ኣለዉ። ኣብ ወንጌል ዮሃንስ ምዕራፍ 5 ጥቕሲ 24 ከኣ ስጋብ 29፣ እቶም ዝሞቱ ድምፂ ወዲ ኣምላኽ ዝሰምዑላ ሰዓት ክትገብር እያ፣ ክትመጽእ እያ ኢሉ። ሽዑ ገሊኦም ናብ ናይ ሕፍረትን ኩነኔን፣ እቶም ገሊኦም ከኣ ናብ ዘለኣለማዊ ህይወት ከም ዝትስኡ እዩ ዝዛረብ። ስለቲ ዝዓበየ ተስፋ ናይ ክርስትያን እንታይ እዩ? ትንሳኤ ሙታን እዩ። ክብሪ ንኣምላኽና ይኹን። እዚ ትንሳኤ ሙታን ድማ በታ ቀዳመይቲ መዓልቲ ንጎይታ የሱስ እምነት ካብ ምስማዕ፣ ምስማዕ ድማ ብቓል ክርስቶስ ኣሚንና ዝደሓንናላ መዓልቲ፣ እታ ሽዓ ዝሰማዕናያ ድምፂ ሲ ምስ ሞትና እውን ከተተስኣና እዩ። ክብሪ ንኣምላኽና ይኹን። ኣየነይቲ? እታ ንጎይታ በታ ቀዳመይቲ መዓልቲ ናይ ምድሓንና ቃል ወንጌል ሰሚዕና ዘለኣለማዊ ህይወት ኣብ መንፈስና ዝኣተወላ መዓልቲ፣ ጎይታ ዝበርሃላ መዓልቲ፣ ተነሲሕና ንጎይታ ዝተቐበልናላ መዓልቲ፣ ሽዓ መዓልቲ ዝሰማዕናያ ድምፂ ምስ ደቀስና ካብ መቓብር እውን ተተስኣና ንሳ እያ። ኣሜን ዶ? ኣሜን። ክብሪ ንኣምላኽና ይኹን። ኣሜን ዶ? ኣሜን። ኤልሳእ ምስ ሞተ፣ እቲ ዝሞተ ሰብ ናብ ዓጽሙ ምስ ተንከፈ ተሲኡ ዶ ኣይተስአን? ኣበይ ጸኒሑ እቲ ህይወት? ኣብቲ ዓጽሚ ጸኒሑ። ከመይ ኢሉ ጸኒሑ? እንድዒ። ክብሪ ንኣምላኽና ይኹን። እንድዒ ናይ ገሊኡ እኮ መልሲ። እንድዒ ከመይ ኢሉ ከም ዝጸንሐ ኣይንፈልጥን፣ ግን ዓጽሚ ኤልሳእ ምስ ተንከፈ ከም ተንከፈ ንፈልጥ። ስለዚ እቶም ብጎይታ ዝደቀሱ ድማኒ ከም ዝትስኡ፣ እቲ ሬስኦም፣ እቲ ዓጽሞም ከም ዝትስእ መጽሓፍ ቅዱስ ይነግረና። ኣሜን ዶ? ስለዚ ዝሞቱ ሰባት ኣበይ ኣለዉ? እቶም ብጎይታ ዝደቀሱስ ኣበይ ኣለዉ? ኣብ መቓብር፣ ኣብ ማሕደር ህያዋን ከም ዘሎ መጽሓፍ ቅዱስ ዝነግረና መጽሓፍ ቅዱስ። ክብሪ ንኣምላኽና ይኹን። ኣሜን ዶ? ስለዚ ሎንግ ታይም፣ ዝነውሐ ግዜና ንሕልፎ ኣበይ ኢና? ኣብ መቓብር። ስጋብ ትንሳኤ ሙታን ዝኸውን ዝነውሐ ዕድሜና ኣበይ ኢና ንሕልፎ? ኣብ መቓብር። ምኽንያቱ ትንሳኤ ሙታን ጎይታ የሱስ ጥራይ ከም በኹሪ ተሲኡ ዘሎ። እስከ ኣብ 15 ቀዳማይ ቆሮንቶስ ንመለስ። በኹሪ እቶም ዝደቀሱ እዩ ዝብለና። በኹሪ እቶም ዝደቀሱ ኮይኑ ካብ ምንታይ ተሲኡ? ካብ ሙታን ተሲኡ ይብለና። ክብሪ ንኣምላኽና ይኹን። ስለምንታይ? ኣብ ቅድሚ ኣምላኽ ዕሩቕ ክዳን ዘይብሉ፣ ናይ ትንሳኤ ልብሲ ዘይለበሰ ሰብ ኣብ ቅድሚ ኣምላኽ ክቐርብ ኣይክእልን እዩ። ኣብ ዝፋን ኣምላኽ ክኸውን ኣይክእልን እዩ። ኣብ ሳልሳይ ሰማይ ክኸውን ኣይክእልን እዩ። ንምንታይ? እቶም ሌዋውያን ልብሲ ከይለበሱ ኣይገብሩን እዮም። ናብቲ ድኳን ምርኻብ ኣይኣትዉን እዮም። ናይ ትንሳኤ ምሳሌ እዩ እሱ። ብመሳልል ክትሓልፍ ከለኻ ጥራሕካ ከይርእየካ ሲ ተጠንቀቕ ኢሉ ከመይ ዝበለ ልብሲ እንጣጢዕ ዝተገብረ፣ ዝተሰርሐ ልብሲ ኣልባሳት ናይ ኣሮን ፍሉጥ እዩ ነይሩ። ዋላ እንተ ዘኪርኩሞ ንኣሮን፣ ንኣልኣዛር ኣብቲ ኸረን ደይብሞ ሙት ኢሉ እቲ ክዳን ቀንጢጡ እቲ ልብሲ ንመን ኣልቢስዎ? ንወዱ ኣልኣዛር ኣልቢስዎ። እቲ ልብሲ ናይ ትንሳኤ ሙታን ምሳሌ እዩ። ኣሜን። ብዘይ ትንሳኤ ሙታን ኣብ ቅድሚ ኣምላኽ ክቐርብ ዕሩቕ እንታይ ኣይገብርን? ኣይክእልን እዩ። ጎይታ የሱስ ምስ ሞተ ንባዕሉ ናበይ ኣትዩ? ናብ መቓብር ዶ ኣይኮን? ሓቀይ? ወሪዱ። ከምቲ ዮናስ ናብ ከብዲ ዓሳ ሰለስተ መዓልቲ ለይትን ኣብ ትሕቲ ምድሪ ዝገበረ፣ ወዲ ሰብ ድማ ሰለስተ መዓልቲ ለይትን ኣብ ትሕቲ ምድሪ ክገብር ኢሉ። ዋላ ምስ ተስአ ድማ ናብ ኣቦይ ኣይደየብኩን እሞ ገና ኣይትተንክፍኒ ኢሉ። ምኽንያቱ ጎይታ ባዕሉ እኳ እንድሕር ደኣ ናይ ትንሳኤ ስጋ ዘይለበሰ ኣብ ቅድሚ ኣምላኽ ክቐርብ ኣይክእልን። ዋላ እኳ ንጹህ ተኾነ፣ ጎይታ ንዓና እምበር ንርእሱ ኣይኮነን ሞይቱ፣ ንዓና ምእንቲ ሓጢኣትና ክብጀወና ኢሉ እዩ ሞይቱ። ይኹን እምበር ስጋ ስለ ዝኾነ እቲ ቃል እንታይ የድልዮ እዩ? ናይ ትንሳኤ ሙታን የድልዮ እዩ። ክብሪ ንኣምላኽና ይኹን። ክትስእ የድልዮ እዩ። ስለዚ ጎይታ የሱስ ክርስቶስ ጥራይ እዩ በኹሪ ትንሳኤ ኮይኑ ካብ ምዉታን ተንሲኡ ዘሎ። ካልእ ግን ወላ ሓደ ካብ ምዉታን ዝተስአ የለን። ክብሪ ንኣምላኽና ይኹን። ኣሜን ዶ? ስለዚ ብዘይ ናይ ትንሳኤ ስጋ ጎይታ ከይመጸ፣ በቲ ንኹሉ ዝመልከሉ ገይሩ፣ ኣቲ ምዉታን ካብ መቓብር ተስኡ ኢሉ ከይኣወጀ፣ መለኸት ከይነፍሐ፣ ናይ ትንሳኤ ሙታን ስጋ ከይለበስና፣ ፈጺምና ቅድሚ ኣምላኽ ክንቀውም ኣይንኽእልን ኢና። ክብሪ ንኣምላኽና ይኹን። ድሕሪ ትንሳኤ ጥራይ ኢና ኣብ ቅድሚ ኣምላኽ ክንቀውም ብቑዓት። ክብሪ ንኣምላኽና ይኹን። ኣሜን ዶ? ስለዚ ጎይታ እንታይ ኮይኑ ኢሉ? በኹሪ እቶም እንታይ ዝገበሩ? ዝደቀሱ። ካብቶም ዝደቀሱ ሕጂ ኣብ ትሕቲ ፀሓይ ግደ የብሎም። ጽልኦምን ፍቕሮምን ጽድቆምን ተወዲኡ እሞ ኣብ ትሕቲ ፀሓይ ካብ ዝኸውን እንታይ የብሎምን? ግደ የብሎምን ኢሉ። ክብሪ ንኣምላኽና ይኹን። ዝሞተ ሰብ ኣብ ትሕቲ ፀሓይ እንታይ የብሉን? ግደ የብሉን። መጽሓፍ ቅዱስ ግደ የብሉን እንተ ኢሉ ግደ የብሉን። ምኽንያቱ እንታይ ኮይኑ እዩ? ካብ ኩሉ ግብሩ ዓሪፉ እዩ። ካብ ኩሉ ግብሩ እንታይ ገበረ? ዓረፈ። ሕጂ ክገብር ኣይክእልን እዩ ዝሞተ። ካብ ኩሉ ግብሩ እንታይ ገበረ? ዓረፈ። ዓሪፉ ደቀሰ ይብለና መጽሓፍ ቅዱስ። ስለዚ እዚ ኮንክሪት ዝኾነ ናይ መጽሓፍ ቅዱስ ትምህርቲ ፈጺምና ክንስሕቶ የብልናን ማለት እዩ። ክብሪ ንኣምላኽና ይኹን። ኣብ ሮሜ 15፣ እባዚ ቀዳማይ ቆሮንቶስ 15፣ ከምዚ ኢሉ ኣሎ፣ ኣምላኽ ይመስገን። ጥቕሲ 8፣ ኖ፣ ጥቕሲ 20 ማለት እየ። ሕጂ ግና ክርስቶስ በኹርቶም ዝደቀሱ ኮይኑ ካብ ምዉታን ተንስአ። ስለዚ ኸዓ ከምቲ ሞት ብሓደ ሰብ ዝመጸ፣ ከምኡ ኸዓ ትንሳኤ ሙታን ብሓደ ሰብ እዩ ዝመጸ። በኹሪ መን ኮይኑ ተንስኡ ጎይታ? በኹሪ እቶም ዝደቀሱ። ስለምንታይ በኹሪ ኮይኑ? ቅድሚኡ ዝተስአ የለን፣ ድሕሪኡ ዝተስአ የለን። ኣልኣዛር ተስኡ፣ መሊሹ ሞይቱ፣ ጣቢታ ተስያ፣ መሊሻ ሞይታ። ሞይቱ ብህይወት ዘሎ የለን። ስለምንታይ ሞይቶም ብህይወት ዘየለዉ? ናይ ትንሳኤ ሙታን ስጋ ስለ ዘይብሎም። ናይ ትንሳኤ ሙታን ስጋ ዘለዎ መን ጥራይ? የሱስ። ተዓጽዩ ከሎ ኣብ ገዛ ይኣቱ፣ ኣፒር ዲስኣፒር ከኣ ይገብር። ይረአ ይጠፍእ። ካበይ መጺኡ ኣይፍለጥን፣ ናበይ ከይዱ እውን ኣይፍለጥን። ንሕና እውን ምስ ተሳእና ከምኡ ኢና ንከውን። ክብሪ ንኣምላኽና ይኹን። ኣሜን። ኣሜን ዶ? ኣሜን። ቅድሚኡ ግን ብዘይካ የሱስ ክርስቶስ እቲ ወዲ ሰብ ኣብ የማን ኣምላኽ ዘሎ ሕጂ እቲ ሊቀ ካህናት ተዘይኮይኑ ወላ ሓደ ናይ ትንሳኤ ስጋ ዘለዎ የለን። ኤልያስን ሙሴን ንባዕሎም ኣብ ዘመን ጸባ ክመጹ እዮም። ስግኦም ከመይ ዓቂብዎ ኣሎ ኣይንፈልጥን። ናይ ሙሴ ስጋ መን ወሲድዎ? ሚካኤል እዩ ወሲድዎ። ኤልያስ ኣይሞተን። ኣብ ዘመን ጸባ ድማ ክመጹ እዮም። ናይ ትንሳኤ ስጋ የብሎም። ዋላ ኣብቲ የማን ኣምላኽ ብግርማ ምስ ጎይታ ክግለጹ ከለዉ ኣብቲ ከረን ምልዋጥ ስቲል ከመይ ምዃኑ ኣይንፈልጦ ኢና፣ ግን ኮይኑ ኣሎ። ብዝኾነ ግን ስግኦም ተዓቂቡ ከም ዘሎ ንፈልጥ። ኣብ ዘመን ጸበባ ከዓ ክመጹ እዮም ክልቲኦም። ወጮ ተወንዚፎም ድማ ከም ናይ ብሉይ ኪዳን እንታይ ክገብሩ እዮም? ክንበዩ እዮም። ብናይ ትንሳኤ ስጋ ኣይኮኑን ክመጹ። ብናይ ትንሳኤ ስጋ ከም ዘይመጹ ብምንታይ ንፈልጥ? እቲ ካብ መዓሙቕ ዝመጸ ክቐትሎም እዩ። ናይ ትንሳኤ ስጋ ዝሓዘ ኣይመውትን እዩ። ክሞቱ እዮም፣ ከም ብሓድሽ ግን እንታይ ክገብሩ እዮም? ተነጢቖም ክትስኡ እዮም። ክብሪ ንኣምላኽና ይኹን። እቲ ጸረ ክርስቶስ ግን ንዖም እንታይ ክገብሮም እዩ? ክቐትሎም እዩ። እንታይ ስለ ዘይብሎም? እንታይ ሒዞም ስለ ዘይመጹ? ናይ ትንሳኤ ስጋ ሒዞም ስለ ዘይመጹ። ስቲል ስጋ ኣብ ትንሳኤ ሙታን ናይ ድሕሪ ኩሉ መለኸት ድንፋሕ ስጋ ኣብ ትንሳኤ ሙታን ዝኸውን ወይ ድማ ምንጣቕ ናብ ሳልሳይ ሰማይ ስጋ ዝኾን ነቶም ህያዋን ፈጺሙ ናይ ሰማይ ስጋ ከይለበሰ ናብ ሳልሳይ ሰማይ ዝኣቱ ወላ ሓደ የለን። ክብሪ ንኣምላኽና ይኹን። ኣሜን። ስለዚ የሱስ ክርስቶስ በኹሪ እቶም ዝደቀሱ ኮይኑ ካብ ምዉታን እንታይ ገይሩ? ተሲኡ ኣሎ። ናይ ትንሳኤ ስጋ ኸ ኣለዎ። በቲ ንኹሉ ዝመልከሉ ድማ ንዓና እውን ብህይወት ተጸኒሕና ክልውጠና እዩ። ነቶም ሞይቶም ዘለዉ ደቂሶም ዘለዉ ብጎይታ ድማ እንታይ ክገብሮም እዩ? ክእውጀሎም እዩ፣ ተስኡ ክብሎም እዩ። ድምፂ ወዲ ኣምላኽ ሰሚዖም ድማ ካብ ምዉታን ክትስኡ እዮም። ከምዚ ድምፂ ወዲ ኣምላኽ ሰሚዕና መንፈስና ተለዊጡ ዘሎ እዚ መዋቲ ስጋ ድማ ናብ ዘይመውት ክልወጥ እዩ። ክብሪ ንኣምላኽና ይኹን። በየን ገይሩ? በቲ ንኹሉ ዝመልከሉ ሓይሊ ገይሩ። ስለዚ ዝሞቱ ሰባት ኣበይ ኣለዉ? ኣብ መቓብር ኣለዉ። ኣብ መቓብር ዘለዉ ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትገብር እያ? ክትመጽእ እያ። ደቂሶም ኣለዉ። ጥፉኣት እዮም ኣይኮንና ንብል ዘለና። ኣብቲ ናይ ዘለኣለም ማሕደር ኣለዉ። ኣብ መቓብር ኣለዉ። ኣብ መቓብር ዘለዉ ምዉታት እዩ ዝብለና መጽሓፍ ቅዱስ። ኣቱም ኣብ ምድሪ ሓመድ ምድሪ ዘለኹም ሬሳታት ተስኡ እልል በሉ ኢሉ። ክብሪ ንኣምላኽና ይኹን። ትንሳኤ ሙታን እቲ ዝኸበረ ተስፋ ናይ ክርስትያን ኣብዚ ምብላዕ ምስተ ምምርዓው ምውላድ ቆልዓ ኣይኮነን። እንታይ ደኣ? ትንሳኤ ሙታን እዩ ተስፋና። ኣሜን ዶ? ዝኸበረ ተስፋና እንታይ እዩ? እንታይ እዩ? ትንሳኤ ሙታን። ኩሉ ሻዕ ድራር ጎይታ ንወስድ። ንምንታይ ድራር ጎይታ ንወስድ? ሞትን ትንሳኤን ክንነግር። ሞትን ትንሳኤን ትነግሩ ኢኹም እሞ እዚ መዘከርታ ግበርዎ ኢልና። እንታይ ክንገብር? ሞትን ትንሳኤን ስጋብ ጎይታ ዝመጽእ ኢሉ። ስጋብ ጎይታ ዝመጽእ ሞትን ትንሳኤኡን ትነግሩ ኢኹም ኢሉ። ኩሉ ሻዕ ንሰብ ክንነግሮ ዝግባኣና ሞትን ትንሳኤን። ሰይጣን ኩሉ ሻዕ ከምቲ ኢኻ፣ ከምቲ ኢኻ እናበለ ካብ ዘይመንነትካ ዘእትወካ ንምንታይ እዩ? ትንሳኤ ሙታን ክርስሳዕ ምእንቲ። እታ ዝኸበረት ተፍርሖ ንሰይጣን ትንሳኤ ሙታን እዩ። ኣሜን። ኣሜን ዶ? ኣሜን። ዝኸበደት ፍርሒ ዘላቶ እንታይ እያ ንሰይጣን? ትንሳኤ ሙታን እያ ተፍርሖ። ምኽንያቱ ብሞት እዩ ዝገዝእ ዘሎ። ሞት ባዕሉ ንዓና ዝሃበና ጎይታ ካብ ሓጢኣት ክንገላገል እዩ። እታ ዝሞትናላ መዓልቲ ሓጢኣት ስዒርና ኣለና ማለት። ኣሜን ዶ? ኣሜን። ከምቲ ሓጢኣት ሞት ደምፀ፣ ሓጢኣት ድማ ምስ ሞትና ስጋ ነብስና ምስ ዝተፈላለየ ኣባና ግደ ዘይብሉ ይኸውን። ኣሜን ዶ? ብትንሳኤ ሙታን ምስ ተሳእና ከዓ ኮምፕሊትሊ ሞት ብዓወት ይወሓጥ። እዚ መዋቲ ስጋ ዘይመውት ይለብስ፣ እቲ ሓላፊ ዘይሓልፍ ይለብስ። ኣታ ሞት ኣበይ ኣሎ ብልዕኻ፣ ኣታ ሲኦል ኣበይ ኣሎ ዓወትካ ኢልና ከዓ ክንፍክረሎም ኢና። ኣሜን ዶ? ክብሪ ንኣምላኽና ይኹን። ስለዚ ትንሳኤ ሙታን እቲ ዝኸበረ ተስፋ ክርስትያን እንታይ እዩ? ሞትን ትንሳኤን። ክርስትያን ማለት ሞትን ትንሳኤን ዝኣምን ማለት። ስለዚ ኢና በዚ መዓልቲ ከዓ ትንሳኤ ሙታን ጎይታ ዝተስኣሉ ኢሎም ኦርቶዶክስ ኮነ ካልኦት ዘብዕልዎ ዘለዉ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ትንሳኤ ሙታን እቲ ዝኸበረ ተስፋ ናይ ክርስትያን ትንሳኤ ካብ ምውታት እዩ። እዚ ኩሉ ሻዕ ክንሰብኮ ዝግብኣና እዩ ማለት እዩ። ክብሪ ንኣምላኽና ይኹን። ስለዚ እቶም ብጎይታ ደቂሶም ዘለዉ፣ ብዛዕባ እቶም ብጎይታ ደቂሶም ዘለዉ ሲ ብዘይ ፍልጠት ክትኮኑ ኣይፈቱን እየ ኢሉ። ብጎይታ ከም ዝሞተን ከም ተሰኣሚንና እንተኮይንናስ ብምጽኣቱ ድማ ንዓና እንታይ ክገብረና እዩ? ከተስኣና እዩ። ክብሪ ንኣምላኽና ይኹን። ስለዚ ትንሳኤ ሙታን እቲ ዝኸበረ በዓል ጳውሎስ ዝሰብኮን እንታይ እዩ? ትንሳኤ ሙታን እዩ። ክብሪ ንኣምላኽና ይኹን። ብዛዕባ ትንሳኤ ሙታን ኣጸቢቕና ኩሉ ሻዕ ክንሓስቦ ዝግብኣና እንተልዩ ሞትን ትንሳኤን ናይ ጎይታ የሱስ ክርስቶስ እዩ። ክብሪ ንኣምላኽና ይኹን። ትንሳኤ ሙታን መዓስ ይኸውን? ትንሳኤ ሙታን ግን በብስርዓቱ ከም ዝኸውን፣ ትንሳኤ ጻድቃን ከም ዝኸውን ክንፈልጥ ይግብኣና እዩ። ኣብ ጥቕሲ 50:15 ቀዳማይ ቆሮንቶስ፣ ግናኸ ኣሕዋተይ፣ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ፣ እቲ ሓላፊ ድማ ንዘይሓልፍ ከም ዘይወርሶ እብለኩም ኣለኹ። እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንድቅስ ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት ክንፋሕ እዩ። እቶም ምዉታት ድማ ብዘይሓልፍ ክትስኡ እዮም። ኣየኖት? እቶም ምዉታት እንታይ ክገብሩ እዮም? ብዘይሓልፍ ክትስኡ እዮም። ክብሪ ንኣምላኽና ይኹን። ኣሜን ዶ? እቶም እንታይ ዝገበሩ? እቶም ዝሞቱ ስጋኦምን ነፍሶምን ዝተፈላለየ እንታይ ክገብሩ እዮም? ስጋኦምን ነፍሶምን ሓቢሩ ተለዊጡ እንታይ ክገብሩ እዮም? ክትስኡ እዮም። ሞት ማለት ስጋን ነፍስን ምፍላይ፣ ትንሳኤ ማለት ከዓ ስጋን ነፍስን ሓቢረን ክትስኣ ከለዋ እዩ። ክብሪ ንኣምላኽና ይኹን። እቶም ምዉታት ብዘይሓልፍ ክትስኡ እዮም፣ ንሕና እውን ክንልወጥ ኢና እዩ። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ። እዚ መዋቲ ከዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ ዘይመውት ምስ ለበሰ፣ ሽዑ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ። ስለዚ እዚ መዋቲ ዘይመውት ምስ ለበሰ፣ እዚ ሓላፊ ዘይሓልፍ ምስ ለበሰ ጥራይ ኢና ኣብ ቅድሚ ኣምላኽ ክንቀውም እንኽእል። ኣሜን ዶ? ክብሪ ንኣምላኽና ይኹን። ወሞት ኣበይ ኣሎ ብልዕኻ፣ ኣታ ሲኦል ኣበይ ኣሎ ዓወትካ? ሓይሊ ሞት ሓጢኣት እዩ፣ እቲ ሓይሊ ሓጢኣት ከዓ ሕጊ እዩ። ግናኸ እቲ ብጎይታ የሱስ ክርስቶስ ገይሩ ዓወት ዝበና ኣምላኽ ስብሓት ይኹኖ እዩ። ብመን ሓይሊ ዓወት ክህበና እዩ? ብጎይታናን ብመድሓኒናን ብየሱስ ክርስቶስ ገይሩ ነዞም ኩሎም ኣብ ምድሪ ደቂሶም ዘለዉ ቅዱሳን ብሓንቲ ብቕጽበት ዓይኒ ጎይታ ከተስኦም። ክብሪ ንኣምላኽና ይኹን። ኣብ መቓብር ከም ዘሎ ጽቡቕ ጌርና ምእንቲ ክፈልጥ ኣብ ምዕራፍ 20 ራእይ ዮሃንስ ከከምቲ ዝሞትዎ እኳ ደኣ ክትስኡ እዮም። ኣለኹም ዶ? ኣብ 20 ጥቕሲ 11፣ ዓብዪ ጻዕዳ ዝፋን ተቐመጠ ኸኣ ርኤኹ፣ ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎም። ምዉታን ድማ ዓበይትን ንኣሽቱን። ምዉታን እንታይ? ዓበይትን ንኣሽቱ ተነይሮም ብንኣሽቶም፣ ዓበይቲ ተነይሮም ብዓበይቶም ክትስኡ። ክብሪ ንኣምላኽና ይኹን። እቲ ስግኦም ከም ዝነበረ ክትስእ እዩ፣ ክልወጥ እዩ። ግን እቲ መዋቲ ኣይኮነን፣ ዘይመውት ኮይኑ እንታይ ክገብር እዩ? ክልወጥ እዩ። እንታይ ዝኾኑ? ዓበይትን ንኣሽቱን ይብለና ኣሎ። ክብሪ ንኣምላኽና ይኹን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኤኹ። መጽሓፍቲ እውን ተገንጸለ፣ ካልእ መጽሓፍ ተገንጸለ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍ ተጻሒፉ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት፣ ሞትን ሲኦልን እውን ኣብኣቶም ዘለዉ ምዉታት ወፈዩ። ሰለስተ ነገር ወፍዮም። ባሕሪ ምዉታቱ ክውፊ እዩ፣ ሞት ምዉታቱ ክውፊ እዩ፣ ሲኦል ምዉታቱ ክውፊ እዩ። ባሕሪ እንታይ እዩ ክውፊ? ስጋ ሰብ እዩ ክውፊ። ሞት ከ እንታይ እዩ ክውፊ? ስጋ ሰብ እዩ ክውፊ። ሲኦል ከ እንታይ እዩ ክውፊ? ነፍሳት ሰብ እዩ ክውፊ። ክብሪ ንኣምላኽና ይኹን። ስለዚ ሞት ምዉታት እንታይ ክገብር እዩ? ክውፊ እዩ። ስጋ ሰብ ክውፊ እዩ። ባሕሪ እውን ስጋ ሰብ እዩ ከጽንሕ ክውፊ እዩ። ሲኦል ድማ ነፍሲ ሰብ ክትውፊ እያ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ይመስገን። ኣብቲ ማሕደር ዝጸንሐ ነፍሲ ምስቲ ኣብ መቓብር ዝጸንሐ ስጋኣ ተላጊባ በቲ ንኹሉ ዝመልከሉ ኣምላኽ ለዊጡ እንታይ ክገብሮ እዩ? ከተስኦ እዩ። ክብሪ ንኣምላኽና ይኹን። ብዙሓት ዓበይትን ንኣሽቱን እንታይ ክገብሩ እዮም? ክትስኡ እዮም። ኣበይ ዘለዉ? ኣብ ሓመድ ምድሪ ደቂሶም ዘለዉ ሬሳታት። ክብሪ ንኣምላኽና ይኹን። በዚ ከምዚ እዩ እቲ ዓቢ ቀውዒ፣ ናይ ትንሳኤ ሙታን ቀውዒ ኣምላኽ ብትንሳኤ ሙታን ክዛዝሞ እዩ። እቲ ግራት ኣምላኽ፣ ህንጻ ኣምላኽ፣ እታ ማሕበር ኣምላኽ፣ ግራት ኣምላኽ፣ ህንጻ ኣምላኽ እንዲ ሓቀይ። ኣቲ ዝዓበየ ዓጺድ እምበኣር ብትንሳኤ ሙታን ዘርእዎም ዘሎ እዞም ኩሎም ቅዱሳን እግዚኣብሔር ከተስኦ እዩ። ስለዚ ንሓደ ሰብ ክንቀብሮ ከለና እንታይ ንገብሮ ኣለና ማለት እዩ? ንዘርኦ ኣለና ንትንሳኤ መዓልቲ ማለት እዩ። ክብሪ ንኣምላኽና ይኹን። ብግዜ ትንሳኤ እንታይ ክገብር እዩ? ክበቁል እዩ። ስለዚ ኣማኒ ክንቀብሮ ከለና ንዘርኦ ከም ዘለና፣ ተስፋ ከም ዘለዎ፣ ክትስእ ምዃኑ፣ እቲ ሬስኡ ኣታ ኣብ ምድሪ ዘለኻ ንቓሕ፣ ዕልል በል፣ ተስእ ምስ ተባህለ፣ ካብ ሰማይ ኣዋጅ ምስ መጸ ክትስእ ምዃኑ። ሃሌሉያ! ክብሪ ንኣምላኽና ይኹን። ሞት ዝስዕር ህይወት ኣለና። ሞት ዝስዕር ህይወት ኣለና። ንዓና ሞት ኣይገብረናን እዩ፣ ኣየፍርሓናን እዩ። ክብሪ ንኣምላኽና ይኹን። እኳ ደኣ ከሐጉሰና እዩ ዘለዎ። ንምንታይ? ካብ ሓጢኣት ንገላገለሉ ስለ ዝኾነ ማለት እዩ። ሞት ከፍርሓና የብሉን። ሞት ንሕና ኢና ከነፈራርሖ። ኣታ ሞት ኣበሎ ሓይልኻ፣ ኣታ ሲኦል ኣበሎ ሓይልኻ ኢልና ንሞት ከነፈራርሖ እዩ ዝግብኣና። ምኽንያቱ ነቲ ሓይሊ ሞት ዝሓዘ ኣብ ኢዱ ኣብ መስቀል ጎይታ ምስ ሰዓሮ፣ ንሞትን ሲኦልን ድማ ምስ ሰዓሮም እንታይ ኢሉ ጎይታ የሱስ? ሞይተ ነበርኩ፣ መርሖ ሞትን ሲኦልን ከኣ ኣለኒ። እነሆ ሞይተ ነበርኩ፣ ንዘለኣለም ዓለም ከኣ ህያው እየ። እቲ ጎይታና እንታይ ኣለዎ? መርሖ ሞትን ሲኦልን ኣለዎ። ንሞትን ንሲኦልን ንሰይጣን ጎይታ እንታይ ገይሮም? ኣሕፊርዎም እዩ። ብመዓልቲ ትንሳኤ ድማ ንሕና ንኹሎም ከነሕፍሮም ኢና። ኣሜን ዶ? ክብሪ ንኣምላኽና ይኹን። ጎይታ ክመጽእ ከሎ ድማ ንሕና እንታይ ክንገብር ኢና? ከነሕፍሮም ኢና። ስለዚ እቲ ቀንዲ ሰይጣን ኣብዚ ምድሪ ኣብ ማሕበር ኣምላኽ ዝገብሮ እንታይ እዩ ተልኩም? ትንሳኤ ሙታን ክርስታዕ። ሰብ ብግዝያዊ ዘይወለድኩ፣ ዘይተመርዓኹ፣ ዘየጥረኹ እናበለ ብግዝያዊ ክጭነቕ፣ ብፍላይ እሱ እንተሰቢኽካሉ ገደደ ማለት እዩ። ንዓና ተስፋና ትንሳኤ ሙታን እዩ። ኣሜን። ኣሜን ዶ? ተስፋና እንታይ? ትንሳኤ ሙታን እዩ። ነፍሰይ እስኪ በልዋ። ነፍሰይ። ተስፋኺ። ተስፋኺ። ምግላጽ ጎይታ እዩ። ምግላጽ ጎይታ። ተስፋኺ። ተስፋኺ። ምምጻእ ወዲ ኣምላኽ እዩ። ምምጻእ። ተስፋኺ። ተስፋኺ። ትንሳኤ ሙታን እዩ። ትንሳኤ ሙታን። ተስፋኺ መዓልቲ ጎይታ እዩ። ተስፋኺ መዓልቲ ጎይታ እዩ። ክብሪ ንኣምላኽና ይኹን። ኣሜን። ኣሜን ዶ? ኣሜን። ስለዚ ዝተባህለ ይበሃል፣ ናትና ትጽቢት ትንሳኤ ሙታን እዩ። ሃሌሉያ። ናትና ትጽቢት ምግላጽ ወዲ ኣምላኽ እዩ። ናትና ትጽቢት ምግላጽ ደቂ ኣምላኽ እዩ። ኣሜን ዶ? ምግላጽ ደቂ ኣምላኽ ኩሉ ፍጥረት እንታይ ይብል ኣሎ? ሃረር ኢሉ ይጽበ ኣሎ። ምዉታን ክትስኡ፣ ክነግሱ ኣብዚ ምድሪ። ተሓሪድካ ብደምካ፣ ካብ ብዘሎ ዓሌታትን ቋንቋታትን ንኣቦ መንግስትን ካህናትን ጌርካዮም ኢኻ። ኣበይ ክነግሱ እዮም? ኣብ ምድሪ እንታይ ክገብሩ እዮም? ክነግሱ እዮም። ኣበይ እዮም ክነግሱ? ኣብ ምድሪ። ኣብ ምድሪ ኢና ክንነግስ። ክብሪ ንኣምላኽና ይኹን። ኣሜን። ስለዚ ነዛ ምድሪ እንታይ ክንገብራ ኢና? ነገስታት ኮይንና፣ የሱስ ንጉስ ነገስታት ኮይኑ፣ ንሕና ድማ ነገስታት ኮይንና ክንገዝኣ ኢና። ኣሜን ዶ? እቶም ካብ መንፈስን ማይን ዝተወለድና፣ ዘለኣለማዊ ህይወት ዝኣተወና፣ ስጋና ተለዊጡ በትሪ ሓፂን ሒዝና ምስ ጎይታ የሱስ እንታይ ክንገብር ኢና? ክንገዝእ ኢና። ስለዚ መዓልቲ ጎይታ ንመን እያ ተፍርሕ ማለት እዩ? ንረሲኣን እያ ተፍርሕ። ስለምንታይ? ኣብ ተሰሎንቄ ሓንቲ ገይረ ክዛዝም፣ እታ ፍርሕና ምእንቲ ከነወግዳ። ኣብ ካልኣይ ተሰሎንቄ ንመን እዩ እቲ ኩሉ ናይ ጸረ ክርስቶስ መቕጻዕቲ ብምሉእ ኣብ ራእይ ዮሃንስ ዘሎ ቅጽዓት ንመን እዩ ተልና? ነቶም ንወንጌል ዘይተቐበሉ ሰባት እዩ። ክብሪ ንኣምላኽ ይኹን። ኣሜን። ኣሜን ዶ? ኣሜን። መዓልቲ ጎይታ ንመን እዩ ዘፍርሕ? ሞትን ትንሳኤን ጎይታን ዘይተቐበለ ሰብ መዓልቲ ጎይታ እንታይ ዝገብር እዩ? ዘፍርሕ እዩ። ኣብ ካልኣይ ተሰሎንቄ፣ ካብ ጥቕሲ 4 ከንብቦ፣ ምዕራፍ 2 ጥቕሲ 4። ቅድም ክሕደት ከይኮነ፣ እቲ ርእሱ ኣምላኽ ምዃኑ እናኣርኣየ፣ ኣብ መቕደስ ኣምላኽ ክሳዕ ዝቕመጥ፣ ኣምላኽ ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመጻ፣ እቲ ወዲ ጥፍኣት ከይተገልጸ፣ እታ መዓልቲ እቲኣ ኣይትመጽእን እያ እሞ፣ ዝኾነ እንተኾነ ሓደ እኳ ኣየስሕትኩም። ኣነ ገና ምሳኻትኩም ከለኹ እዚ ከም ዝበልኩኹም፣ ከም ዝነገርኩኹም ኣይትዝክርዎን ዲኹም? ንሱ ብግዝያቱ ምእንቲ ክግለጽ፣ ብምንታይ እዩ ዝግለጽ እሱ? ግዝያት ኣለዎ። ኣምላኽ ዝመደበሉ ግዝያት ኣለዎ። ንሱ ብግዝያቱ ምእንቲ ክግለጽ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ እዚ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። እቲ መፍረስ ሕጊ ሽዑ ክግለጽ እዩ። ንእኡ ጎይታ የሱስ ብመንፈስ ኣፉ ገይሩ ከጥፍኦ እዩ። ብምግላጽ ምጽኣቱን ከንቱ ክገብሮ እዩ። እቶም ዝጠፍኡስ መን ሕጂ ረእይዎ? ሓዝዋ እዚኣ። እቶም ዝጠፍኡስ፣ እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይዚ ኣመጻጽኣ ብኹሉ ጥበራ ዓመጽ፣ ብኹሉ ሓይሊ ትእምርትን ተኣምራትን ሓሶት ብሓይሊ ሰይጣን እዩ ዝኸውን ኢሉ። ስለዚ ኸኣ እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ፣ ኣምላኽ ነቲ ሓሶት ክሳዕ ዝኣምንዎ ብርቱዕ ስሕተት ለቐቐሎም ኢሉ። ምጽኣት ጎይታ ንመን ደፍርሕ? ነቶም ንምድሓኖም ዝኸውን ወንጌል ሓቂ ዘይተቐበሉ፣ ኣምላኽ ድማ ነቲ ሓቂ ወንጌል ስለ ዘይተቐበልዎ ምእንቲ ክቕጽዑን ክፍረዱን ብርቱዕ ስሕተት ክለቀሎም። ነየናይ? ነቲ ሓሶት ናይ ሰይጣን፣ ነቲ ትእምርትን ተኣምራትን ናይ ጸረ ክርስቶስ፣ ነቲ ትእምርትን ተኣምራትን ናይ ነቢይ ሓሶት ስጋብ ዝቕበልዎ እግዚኣብሔር እንታይ ክገብረሎም እዩ? ብርቱዕ ስሕተት ክለቀሎም እዩ። ከምልጡ ኸዓ ኣይክእሉን እዩ። ንዓና ግን ደቂ መዓልቲ ኢና። ሃሌሉያ። ክብሪ ንኣምላኽና ይኹን። ኣሜን። ኣብ ቀዳማይ ተሰሎንቄ ምዕራፍ 5 እንታይ ኢልና? ከምዚ ኢልና፣ ግና ኣሕዋቴ፣ እታ መዓልቲ ጎይታ ከም ሰራቂ ኮይና ብለይቲ ከም ትመጽእ ባዕላትኩም ኣርጊጽኩም ትፈልጡ ኢኹም። እሞ ብናይ ዘመናትን ግዜያትን ክጽሕፈልኩም ኣየድልየኩምን እዩ። ሰላምን ደሓን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ ጥፍኣት ድንገት ይመጾም፣ ከቶ እውን ኣይከምልጡን እዮም። ንስኻትኩም ግና ኣሕዋቴ፣ ኩላትኩም ደቂ ብርሃን፣ ደቂ መዓልቲ ኢኹም። እታ መዓልቲ እቲኣ ከም ሰራቂ ኮይና ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮንናን። ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። እቲ ዝድቅስ ብለይቲ እዮም ዝድቅሱ፣ እቶም ዝሰኽሩ ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ፣ ድርዒ እምነትን ፍቕርን እታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ ኢሉ። ንሕና እንታይ ኢና ኢሉ? ደቂ መዓልቲ ኢና ኢሉ። ክብሪ ንኣምላኽና ይኹን። ጎይታ የሱስ ከም ግሊ መድሓኒ ዝተቐበለ ሰብ እንታይ እዩ? ወዲ መዓልቲ እዩ። እንታይ ጥራይ ጎይታ ኢልዎ? ተጠንቀቕ፣ ንቓሕ፣ ጸሊ ጥራይ ኢልዎ። ክብሪ ንኣምላኽና ይኹን። መን እዮም ደኣ ዝጠፍኡ? እቶም ንምድሓኖም ዝኸውን ወንጌል ሓቂ ዘይተቐበሉ ግን ምእንቲ ክቕጽዑን ክፍረዱን ኣምላኽ ነቲ ብርቱዕ ስሕተት ስጋብ ዝኣምንዎ እንታይ ክገብረሎም እዩ? ብርቱዕ ስሕተት ክለቀሎም እዩ። ኣይከምልጡን እዮም። ኣምላኽ እዩ ዝለቀሎም፣ ክኣምንዎ እዮም ከኣ። ክብሪ ንኣምላኽና ይኹን። ንሕና ግን ኣቲ ምድሪ ነፍተሌን ዛብሌምን ኣብ ዓዲ ሞትን ድንያን ዝነብር ህዝቢ ዓብዪ ብርሃን ወጸሎም ከም ተባህለ ዓብዪ ብርሃን ወጺልና እዩ። ኣሜን ዶ? ዓብዪ ብርሃን እንታይ ጌርና ኢና? ርኢና ኢና። ነቲ ዓብዪ ብርሃን ዝኾነ ጎይታ ተቐቢልና ኢና። ንሕና እንታይ ኢና? ኩላትና ብሕብረት ደቂ መዓልቲ ኢና። ኣሜን ዶ? ብሕብረት እንታይ ኢና? ደቂ መዓልቲ ኢና። ክብሪ ንየሱስ ይኹን። ስለዚ ትንሳኤ ሙታን እንጽበ ሰብ ኢና። ምምላስ ጎይታ እንጽበ ኢና። ነገር ግን ከመይ ኢሉ ዘመን ጸበባ ከም ዝመጽእ፣ ብፍላይ ብዘመን እዞም ነገስታት እዚኦም፣ እቶም 10 ቀርኒ ወይ 10 ጻብዒት፣ ናብ ትንቢት ዳንኤል 10 ጻብዒት፣ ኣብ ራእይ ዮሃንስ 10 ቀርኒ ዘለዉ፣ ብዘመን እዞም ነገስታት እዚኦም ስለ ዝበለ፣ በየኖት ነገስታት ከም ዝመጽእን መዓስ ከም ዝኸውንን ጎይታ ጽቡቕ ገይሩ እንታይ ገይርና እዩ? ነጊርና እዩ። ኔው ነጀው እንፋእ ቆልዑ ከይንኸውን ጎይታ ኣጸቢቑ ብቓሉ ኣምሂሩና እዩ። ስለዚ መዓልቲ ጎይታ ንዓና እንታይ እያ? መዓልቲ ምግላጽ፣ መዓልቲ ሓጎስ ንዓና ነቶም ዝተዳለና ክዳውንትና ዝሓጸብና፣ እቶም ክዳውንቶም ብደም እቲ ገንሸል ሓጺቦም ዝጸዓደው እንታይ እዮም ኢሎም? ብፁዓን እዮም። ከም ዝበለ ክዳውንትና ብደም እቲ ገንሸል ሓጺብና እንጽበ ተስፋና ናይ የሱስ ምምጻእ እዩ። ኣሜን ዶ? ኣሜን። ኩሉ ፍጥረት ከይተረፈ ምግላጽ ሃረርታ ደቂ ኣምላኽ እንታይ ይገብር ኣሎ? ይጽበ ኣሎ። ክብሪ ንኣምላኽና ይኹን። ንሕና ድማ ንምግላጽ ጎይታ ክንጽበ፣ ማራናታ ድብል ህይወት ክህልወና፣ ብጎይታ ተስፋ ክንገብር፣ ብጎይታ ብጽንዓት ሓይልን ክንብርትዕ፣ በዚ ከኣ ንሓድኩም እንታይ ግበሩ ኢሉ? ተጸናንዑ ከም ዝበለ፣ ምዉታት ክትስኡ እዮም። እቶም ዝሞቱ ወይ ከኣ ብጎይታ ዝደቀሱ ብምምጻእ ጎይታ ክትስኡ እዮም። ጎይታ ዝመጽእ ከኣ ትንሳኤ ሙታን ምእንቲ ክኸውን እዩ። ክብሪ ንኣምላኽና ይኹን። ስለዚ ዝዓበየ ተስፋ ቤተ ክርስቲያን፣ ተስፋ ማሕበር ኣምላኽ እንታይ እዩ? ምግላጽ ናይ ጎይታ ወይ ከኣ ትንሳኤ ሙታን ምዃን እዩ። ክብሪ ንኣምላኽና ይኹን። እስኪ ሓንቲ መዝሙር ክንዝምር ኢና፣ ብኡ ኣቢልና ድማ ክንውድእ ኢና። እግዚኣብሔር ኣምላኸይ።